ክቡራን ሰማዕትና፣ ኣብ ናይ ሎሚ ምሸት መደብና ኣርባዕተ መንእሰያት ምሁራትን ብዛዕባ ይኣክል ክገልጹልና ስለ ዝኾኑ፣ ሎሚ ምሸት ጽን ኢልኩም ክትሰምዑ፣ ከምኡውን ከምቲ ልሙድ ኣብቲ ግዜ ዕረፍቲ ብመንገዲ 902494287 ኣብ ግዜ ዕረፍቲ ሕቶን ርእይቶን ክትህቡ ናታትኩም መሰል እዩ። ከም እንሪኦን እንሰምዖን ዘለና፣ ኤርትራዊ ኣብ ውሽጢ ሃገር ኣብ ስደትን ደርፉን መዝሙሩን ይኣክል ትብል ቃል ኮይና ትርከብ። ይኣክል ስርዓት ኣብ ኤርትራ ክእለ፣ ቅዋማዊ ሕጋዊ ዝኾነ ስርዓት ክሳዕ ክቋቋም፣ ዶብና ክሕንጸጽ፣ ባሕርና ወደባቱ ከለሊ፣ እስራትና ብሕጊ ባዕልና ከነፍትሆም፣ ጸጋታት ሃገርና ተጠቒምና ሃገር ከነማዕብል፣ ምስ ጎረባብቲ ሃገራት ብሰላም ክንነብር፣ እዚ ንስርዓት ህግደፍ ግበሩልና ዘይኮነስ ብጉልበት ብሓይሊ ክምንዝዖ ዘለዎ ምዃንና ክፍለጥ ኣለዎ። ምኽንያቱ እተን ኣብ 1540 ይኣክል ዝብል ቃል ተጠቒመን ዓወት ዘጓነጸፋ ኣዴታት፣ ካብ ሃይማኖት፣ ዓሌት፣ ኣውራጃ ተበጊሰን ዘይኮነስ፣ ጸላኢ ካብ ኢትዮጵያ እናዘለቐ፣ ጥሪተን እናዘመተ፣ ንብረቶም እናቃጸለ ሓሰር መከራ ምስ ኣብልዖም፣ ደቂ ኣንስትዮ ናይ ኣርባዕተ ዓዲ ኣብ ሃዳሙ ዝርከባ ገዛ ጎረቶ፣ ገዛ ስረንስር፣ ገዛ ኣስመዓ፣ ገዛ ሸለለን ዝበሃላ ንመጀመርያ ግዜ ብዛዕባ ሽግረን እንታይ ንግበር ኢለን ምስ ተዛተያ፣ እታ መልሲ ኣብ ቅድሚአን ስለ ዝጸንሐት፣ እታ መልሲ ኸኣ ይኣክል ትብል እያ ነይራ። እዘን ኣርባዕተ ዓድታት እምበኣር ንሰብኡትና ንዕጥቆም ብምባል ተሰማሚዐን ሰብኡተን ስለ ዝተቐበልዎ፣ ኣዴታት ሰፍን ዋልታን ማዕረ ሰብኡተን ተዓጢቐን ካብ ህጂ ንንየው ይኣክል ንጸላኢ ካብ ኣፍ ደገ ጎዳናና ከም ዘይረግጽ ንግበሮ ብዝብል ጭርሖ ኣልዒለን፣ ምስ ጸላኢ ገጢመን ናይ መጀመርያን ናይ መጨረሻን ኣብ ዓደን ከም ዘይቅልቀል ገበርኦ። ስለዚ እዛ ይኣክል ትብል ቃል ብሓርበኛታት ኣዴታት ዝተጀመረት ምዃና ክፈልጥ ኣለዎ። እዘን ኣርባዕተ ዓድታት ብሓንሳእ ሰሚረን ንጸላኢ ስለ ዘሳጎግኦ ከኣ እዩ ካብ ሃዳሙ መጸውዒት ስጋዕ እዚ ህጂ ግዜ ኣርባዕተ ኣስመራ ተባሂላ ትጽዋዕ ዘላ። ንሕና እውን ኣብነት ናይዘን ሓርበኛታት ኣዴታት እንተተኸቲልና፣ ብሓባር ኣብ ሓጺር ግዜ ንስርዓት ህግደፍ ቦርቂቕና ከም እንልግሶ ጥርጥር የብለይን። ነዊሕ ዕድመ ነዴታት፣ ዓወት ንለውጥን ደለይቲ ሕግን ፍትሕን ኤርትራውያን። ካብዚ ጀሚርና እውን እቲ ናይ ይኣክል ኣብዚ ጠጠው ኣይበለን። ገድሊ ናይ 60 እንተ ተዓዚብናዮ እውን፣ ኣዴታትና ክቕተላ፣ ኣቦታትና ክቕተሉ፣ ኣሕዋትና ክእሰሩ፣ ንብረትና ክቃጸል፣ ሃገርና ብሰማይ መሬትን ክቃጸል ምስ ረኣና ኢና እቶም ትውልዲ ናይ 50ታት ናይ 60ታት ካብዚ ንንዮ እንታይ ክኸፍእ ከይመጽእ ይኣክል ኢልና ብረት ዝለዓልና፣ ን30 ዓመት ተቓሊስና ኸኣ ነጻነት ዘምጻእና። ብድሕሪኡ እውን እቲ G15 ዝበሃል ከኣ እንተ ርኢናዮ እውን፣ እታ ቃሉ ይኣክል እያ ነይራ። ንሕና ስጋዕ ኣብዚ ንህዝቢ ኤርትራ ኣብጺሕናዮ። ካብ ሕጂ ንኔው ንሕና ይኣኽለና፣ ቅዋማዊ ዝኾነ መንግስትን ስርዓትን ንትከል ስለ ዝበሉ እዮም ስጋዕ ሕጂ ሃለዋቶም ጠፊኡ ዘሎ። ነዚ ሓውና ኣብዛ ሰዓት እዚኣ ኣማኑኤል ዳዋ ዝበሃል፣ ነዛ ናይ 500 ዓመት ታሪኽ ተደጒላ ዝነበረት ሓዊ ባርዕ ብምግባሩ ምስጋናና ነቕርብ። ክቡራን ሰማዕትና፣ እምበኣር ሕጂ ምስ ዕድማትና ከላለየኩም እየ። ዶክተር ሞጎስ፣ ነዊሕ ግዜ ኮይኑ ኣሎ ኣብዚ ካብ ዘይትቐርብ፣ ትላለ ዶ ምስ ሰማዕትና? ጽቡቕ፣ መኣዝ ሓወይ፣ እቲ ዝሃብካዮ መእተዊ ኣዝዩ ባህ ዝብል፣ ካብቲ ንሕና ክንብሎ ዝግብኣና ኣዕሚቕካ ስለ ዘቕረብካዮ፣ እስኻ እውን ከምቲ ልክዕ ንኣማኑኤል ዳዋ ዘመስገንካዮ፣ ከም ተጋዳላይ፣ ሕጂ ኸኣ ብድምጽኻ፣ ናይ ድምጺ ቃልሲ ስለ ዘሎ፣ ክትቕጽሎ ዘለኻ ከይተሓለልካ፣ እሞ ኸኣ ን3 ሰዓት ሰሙናዊ፣ ምስጋና ይግብኣካ እዩ። ነዚ መደብ ሰሪዕካ ኸኣ ናብዚ ዘምጻኻና የቐነለይ ክብል እፈቱ። ነቶም ሰማዕቲ ኸኣ፣ በዚ ዝሰምዑና ዘለዉ፣ ካብ ልቢ የቐንየልና እንዳበልኩ፣ ግን ከኣ መተሓሳሰቢ ኣብዚ ካባኹም በሊጽና ወይ እውን ካባኹም ፍሉይ ርእይቶ ሃልዩና ዘይኮነሲ፣ ከም ዜጋታት ነንእሽተይ ድምጽታት ኣኪብና ናብ ሓደ መዕለቢ ወይ ድማ ናብ ሓደ ክውን ዝኾነ ተግባራዊ ክንወስዶ ስለ ዘለና ኢና። ሓላፍነታዊ ዜግነት ጥራሕ እዩ እንዳበልኩ፣ ስመይ፣ ቅድሚ ሕጂ ተዛሪበ ነይረ። ስመይ ሞጎስ ያዕቆብ ተወልደመድህን እበሃል። ኣብ ደቡብ ኣፍሪቃ ተማሂረ። ዝዓበኹሉ፣ ባይ ዘ ወይ፣ ኣስመራ እዩ። ኣስመራ ዩኒቨርሲቲ 1996 ወዲኤ። ብድሕሪኡ ደቡባዊ ምምሕዳር ክሰርሕ ድሕሪ ምጽናሕ፣ ነዞም ዝጠቐስካዮም ኢንስቲትዩት መብዛሕትኦም ዝርከብዎም፣ መብዛሕትኦም ናይ ስራሕ ርክብ ዝነበረኒ፣ ኣብ 2002 ከኣ ንደቡብ ኣፍሪቃ ናይ ላዕለዋይ ደረጃ ትምህርቲ ዕድል ረኺበ። ድሕሪ ኣብ ሳውዝ ኣፍሪቃ ምምሃረይ ኣብ ናሚብያ ስራሕ ረኺበ፣ PhD ዝወዳእኩሉ 2008 እዩ። ኣብ 2008 ከኣ ኣብ ስራሕ ኣብ ናሚብያ ኣብ ዩኒቨርሲቲ መምህር ኮይነ ክገልግል ጸኒሐ። እቲ ዓውዲ ትምህርተይ ዝያዳ ኣብ ኣግሪካልቸራል ኢኮኖሚክስ ወይ ከኣ ዴቨሎፕመንታል ኢኮኖሚክስ ዝበሃል ኮይኑ፣ ሕጂ ከኣ ኣብ ካናዳ ከም ስደተኛ ኮይነ፣ ዝሓለፈ ዓመትን ፈረቓን ከኣ ኣብ ካናዳ ሞንትሪያል እቕመጥ ኣለኹ። በዚ ኣጋጣሚ እዚ ከኣ እቲ ነቲ ሞንትሪያል ወኪለ ኣለኹ። የቐንየለይ። Thank you. ወይዘሪት ፍናን ገብረሚካኤል, could you tell us about yourself? Absolutely. My name is Finan, and I was born and raised in Toronto. I finished my education in Toronto in administration. I reside now in Calgary, and I have my own hair care business right now. And I just love my country, and I grew up in Toronto hearing so much about, sorry? Yeah? No, somebody wait, but Yeah. Continue. Okay. Yeah, I grew up, you know, hearing about Eritrea and how great Eritrea is. My dad was a freedom fighter. Always politics was huge in our house. Who's gonna, you know, it was just interesting. I was so adapted to hearing every time it was all about, like, you know, what's happening now. And my dad is definitely vindicated now because he predicted all of this. So I think it's just seeing that growing up. And my parents said, "Oh, Eritrea is so good. We used to go every other year." And I was left with disappointment when I went, and I continued to see what was going on. And it's really sad to me to see that this is what the result is. And it's kind of like a shock, a cultural shock to see that the devastation, how dried up our country is, and the hopes and the dreams. And At this time, Finan, I just want to know about you. Then we'll come later on to the detail. Did I hear you properly? You said that you have your own business? Yes, you did, but I just wanted to say what was on my mind. But yes, so now I'm in Yiakl. I'm residing in Calgary. I'm part of Yiakl movement, and that's all, I guess, about me. Did I hear you properly? Did you say you have your own business? Yes, yeah. I have my own hair care business. How old are you? I'm 34. You sound 17 in your voice, but in 34 to have your own business in Calgary, congratulations. Thank you. All right, ሚስተር ጥዑምዝጊ፣ ኣቶ ጥዑምዝጊ ገብረዮሃንስ፣ ኩሉ ብዛዕባኻ ምነገርካና? ናዚ፣ thank you ክብለካ ደሊ፣ እቲ ኦፖርቹኒቲ ዕድል ምሃብካን፣ ሳማራይዝ እውን ጌርካ ኢኻ፣ እቲ ይኣክል ትብል፣ it is very precise ዝኾነ ኢንፎርሜሽን። ብዛዕባይ ክዛረብ ተኾይነ፣ ኣነ ጥዑምዝጊ ገብረዮሃንስ እበሃል። ኣብ ሶሻል ሚድያ፣ ትዊተር፣ ፌስቡክ ከኣ ጥዑም ገብረዮሃንስ ዝፍለጥ ማለት እዩ። ወዲ ኮማንዲስ እየ፣ to begin with፣ ሰምበል ካብ መጀመርታ ማለት ሕጽር ኣቢለ ከብል ተኾይነስ፣ ኣብ ጎዳይፍ ተወሊደ፣ ወዲ ኮማንዲስ ወይ ኣቦኻ ፖስታ ቤት ትሰርሕ ተኾይኑ ከኣ ካብ ከተማ ናብ ከተማ ኢኻ ትኸይድ። ካብኡ ደቀምሓረ፣ ባረንቱ፣ እንደገና ኣስመራ እንዳ ኮለል እንዳበልና ኣቢልና እቲ ናይ ካብ ቀዳማይ ስጋዕ ሻሙናይ ትምህርተይ ኣብ ደቀምሓረ ሱዳን ኢንተርን ሚሽን ዝበሃል ሚስዮናውያን ዝካየድ ኣብኡ ተማሂረ። ኣብኡ ኣስመራ ሰማእታት ወይ ሳንታ ኣና ሃይ ስኩለይ ወዲኤ። And then ንደቡብ ኣፍሪቃ ብግለ እየ ከይደ። ኣብ ደቡብ ኣፍሪቃ ከዓ ሚስዮሎጂ ወይ ቴዎሎጂ ብዝብል ክስታይ ብግለይ ተማሂረ ማለት እዩ። And then ብሕጋዊ ንካናዳ መፅየ ኣብዚ 16 ዓመት ገይረ ኣለኹ። ፋሚሊ መስሪተ ብሰለስተ ቆልዑ እየ። ሕጂ እዚ Thank you. ናይ ይኣክል ሙቭመንት ኣብሳ ከዓ ጥራይ እያ ዝደሊ። ኣብዛ ሕጂ በፂሕካ ዘለኻ ናይ ምንቅስቃስ ክንኣትዎ እንዲና። ምስ ህዝቢ ኦኬ፣ ክትላለ፣ ምስ ህዝቢ ክትላለዩ ጥራይ ዝደልየኩም ዘለኹ። ኦ፣ ጽቡቅ፣ ጽቡቅ። ኦኬ። እነብር ኣለኹ። Well, I think that's all about me for ኦኬ። now. ሓው ኣብርሃም ተኪኤ፣ ምሳና ዶ ትላለ ምስ ሰማዕትና? ብመጀመርያ፣ ሓውና ናዚ ነዚ ዕድል እዚ ዝሃብካና፣ ነዚ ቃልሲ ከዓ ንምብርታዕ ትገብሮ ዘለኻ ፃዕሪ፣ ብሽመይን ብሽም እቲ ዝውክሎ ህዝቢ ማኒቶባ ምስጋና የቕርበልካ። ካብዚ ቀፂለ ሽመይ ኣብርሃም ተወልደ ተኪኤ ይበሃል። ኣብ ፌስቡክ ወይ ከዓ ኤታን ዘኣለም ብዝብል ዝፍለጥ ማለት እዩ። ካብዚ ኣነ እቲ ናይ ትምህርተይ፣ ካብ 12 ተወዳእኹ ኣብ ባህር ዳር ዩኒቨርሲቲ ኣብ ኢትዮጵያ ብኬሚስትሪ ወይ ኢንዱስትሪያል ኬሚስትሪ ምስ ወዳእኹ ካብኡ ናይ ኣብ ኢትዮጵያ ዝሰርሕ ነይረ። ካብኡ ሓሊፉ ግን እዚ ኩነታት ናይ ኣብ መንጎ ናይ ክስታይ ባእሲ ምስ ተፈጥረ ናይ ወፃኢ ናይ ምውፃእ፣ ንሱዳን ወፂአ ካብኡ ናብ ራሻ ናይ ኢንጂነሪንግ ትምህርቲ እንዳተኸታተልኩ ፀኒሐ። በጋጣሚ ናብኡ ከለኹ ነቲ ዕድል ካብ ሞስኮ ናብ ካናዳ ንክመፅእ ዕድል ስለ ዝረኸብኩ ኣብ ካናዳ ከይደ እውን ነቲ ናይ ኢንጂነሪንግ ዝጀመርክዎ ትምህርቲ ክቕፅሎ ክኢለ። ብኡ እውን ትምህርቲ ኣብ ማኒቶባ ወዲአ። ሕጂ ከም ዲዛይነር፣ ማሽን ዲዛይነር፣ ሜካኒካል ኢንጂነሪንግ ኮይነ ይሰርሕ ኣለኹ። ካብኡ ሓሊፉ ግን ነቲ ናይ ይኣክል ምንቅስቃስ ኣትየ። ሕጂ እውን በቲ ናይ ሃብቲ ናይ ምንቅስቃስ ሕጂ ከዓ ኣብዚ ናይ ካናዳ ምስ ዞም ኣሕዋተይ ምንቅስቃስ ተቐሪበ ዘለኹ ሰብ ግርም። ከም ዘለኹም ሰብ እየ። Thank you. Thank you. ኣርባዕቴኹም ከምዚ ዝርእዮ ዘለኹ፣ ብትምህርቲ ጸጊብኩም ኢኹም፣ ተቓሊስኩም ማለት እዩ። ቃልሲ ብኩሉ ወገናት እዩ። ብረት ኣልዒልካ ጥራይ ዘይኮነ፣ ንነፍስኻ እውን ክትሰርዓ ብትምህርቲ ኣብ ወጻኢ ኮንካ ኣብ ስደት ኣብዚ ምብጻሕኩም ንኩልኩም ምስጋናይ ወሰን የብሉን። ዶክተር ሞጎስ እምበኣር ብሕቶ ብኣኻ ክጅምር። ጽቡቅ። ከም ምሁር መንእሰይ ኣክቲቪስትን ኣብ ሙሉእ ዓለም ዝቃለሱ ዘለዉ፣ ምስቶም ኣብ ሙሉእ ዓለም ዝቃለሱ ዘለዉ ኤርትራውያን ብድምፅኻን ብስነ ጽሑፍካን ብዛዕባ ይኣክል ነዊሕ ግዜ ተዛሪብካን ተሟጒትካን። ኤርትራውያን ብሓፈሻ ይኣክል ዝብል ምንቅስቃስ ጭርሖኦም ዘልዕለሉ ምኽንያት እንታይ ይመስለካ? ቁሩብ ዶ ነዚኣ ምገለጽካልና? ኦኬ፣ ጽቡቅ። እወ፣ ኣንቶይ እንክፋ ኣቢልካ እንዲኻ፣ ሕጂ ንከስፍሖ እንዴ? ናብኡ ገጸ ከይድና፣ ናብቲ መጀመርያ እቲ ዝበልካዮ ይኣክል ሰንሰለታት ቃልሲ ምዃኑ ጽቡቅ ጌርካ ስለ ዘቐመጥካዮ፣ ንሕና ኸዓ እንተስ ዕድልና፣ እንተስ እቲ ጂኦግራፊክ ሎኬሽን ተጠማቲ ዝኾነ፣ ሃገር ስለ ዘላትና፣ ኩሉ ግዜ ይኣክል ክንብል ክንነብር ኢና። ቁሩብ ደይ ድምፅኻ ዓው ምባል ከድልየካ እያ ዶክተር ሞጎስ። እዋ፣ ዓው ክብል ዶ? እዋ። ኦኬ። ዓው፣ ስማዕ ዶ ኣለኹ ሕጂ? እወ፣ ነቲ ሬከርድ እዩ ዝርእዮ ዘለኹ፣ ሬከርድ ስለ ዝኸውን። ኦኬ፣ ኦኬ፣ በል፣ ሃዋይ፣ ጽቡቅ፣ ጽቡቅ፣ ከውታ ሞዛ፣ ኣስታዚ ሄድፎን። ኦኬ፣ ሕጂ ስማዕ ይህሉ፣ ጽቡቅ ተስፋ ኣለኻ ኣለኩም። ሕጂ፣ እወ። ኦኬ፣ ሄድፎን ስለ ዘእተኹ ይኸውን ዝኽእል። እወ፣ ከምዚ ናብኣ ክመለስ እየ፣ ከምዚ ክጠቐስካዮ፣ እቲ ይኣክል ዝብል፣ ቃልሲ እንድዩ፣ ሰንሰለታት ቃልሲ ምዃኑ ከዓ ኢኻ፣ ጽቡቅ ጌርካ ኣቐሚጥካዮ። ካብ 500 ዘመን ጀሚሩ ወለድና፣ እንተስ ብዕድልና፣ እታ ሎኬሽን ናይ ኤርትራ ኣብቲ ኣገዳሲ ዝኾነ ቦታ ምህላዋ ተጠማቲት ገይርዋ። ኣነ እዚ ከዓ ዋጋ ከኽፍለና ጸኒሑ ሰንሰለታት ቃልሲ እንዳኸደ ማለት እዩ። ዝጠቐስካዮ ኩሉ እቲ ታሪክ ዝኾነ ኣነ ናይ ታሪክ ምሁር ስለ ዘይኮንኩ ናብኡ ናይ ከይድኒ ንዛዕባና እውን ስለ ዘይኮነ ማለት እዩ። ሕጂ ግን እቲ ኩሉ ሓሊፉ፣ እሞ ከዓ ድሕሪ ብዙሕ፣ ሓጎጽጎጽ ዋጋ ዝተኸፍሎ፣ ልዕላዊት ሃገር ምስ ሃለወትና፣ ኤርትራውያን ከዓ ብተፈጥሮና ኣመንቲ ስለ ዝኾንና ነዚ ዘሎ፣ ስርዓት፣ ኢሳያስ ኣሚንናዮ፣ ኩሉ ቀሪብናዮ እንዲና፣ ኮይኑ ግን ከምቲ ዝሓሰብናዮ ኣይኮነን። እኳ ደኣ እንታይ ኮይኑ ማለት እዩ፣ ሕጂ እዛ ሰዓት እዚኣ ነዚ ሰማዒ ዓይንኻ ዓምት እንተዝብሎስ እንታይ ይረኣየካ እንተዝሓቶ እንታይ ምበለ? ቤት ማእሰርቲ፣ ስደት፣ ትነብዕ ዘላ ስንክልቲ ኣደ፣ እታ ሰውነታ ቆሲሉ፣ ብቃንዛ መጀልጀል ኢላ ዘላ ሃገር፣ እቲ ኣብ ክንዲ ምጥሓፍ ጠበንጃ ተሰኪሙ ዘሎ መንእሰይ፣ ራእይ ስኢኑ ዝስደድ ዘሎ ብዘይ ምበለኒ ኮይኑ ይስምዓኒ። ከም መእተዊ ክኾነኒ ኢለ እንዴ። ስለዚ ነዚ ኮነን እቲ መዋእልና ዋጋ ዝኸፈልናሉ ኢሉ እንታይ እዩ ይኣክል ማለት እኩብ ድምፅታት ናይ ዜጋታት ይኣክል ማለት ሰንሰለታዊ ቃልስታት ኣብ ግዜና ከጠፍእ የብሉን ንብል ዘለና ዜጋታት ኢና። እዚ እኩብ ድምፅታት ከዓ ናበይ ክወስድ እናበልኩ ሕጂ እንታይ እዩ እቲ ይኣክል ዝብል ይኣክል ምፅማም ይብል ኣሎ እዚ ህዝቢ። ክሳዕ መዓስ ኢና ከምዚ ኢልካ ይብል ኣሎ። ማለት ቀይዲ በተኽ ዝኾነ፣ ኣብ ክንዲ ቤት ትምህርቲ ቤት ማእሰርቲ ዝውስኸሉ ዘሎ ይኣክል ብኣእምሮና እውን ማእሰርቲ ይብል ኣሎ። ይበተኽ ይብል ኣሎ ነቲ ኣጉል ዝኾነ፣ ማለት በለፅ ይኹን ወይ እውን ረብሓ፣ ሒዝና ኖ ክንብል ዘይከኣልና። ይበተኽ ክብል ኣሎ። እቲ ኣብ ድኻምና ዝሕባእ ዘሎ ዲክታተር ኣብ ሃገርናትና ናብ ልዕላውነትና ተሓቢኡ ዘሎ ይኣክል ጠጠው ነብሎ ይብል ኣሎ እቲ ድምፅታት። ጠጠው ይብል ኣሎ፣ ድኻምና ምሕባእ እቲ ዓማፂ ይብል ኣሎ። ጠጠው ይበል ይብል ኣሎ፣ ይምጉት ኣሎ በዓል እቲ ህዝቢ። ምእንቲ ንጭዋት ሕለፍ መጎጎ ዝበሃልና ሕጂ እታ መጎጎ ድዋዕዋዕ ኢላ እንድያ፣ ካብ ሕጂ ንጎ እተን ኣናፁ ከይበዝሓና ይብል ኣሎ። ስለዚ እቲ መልእኽቲ ይኣክል ድማ፣ ምናልባት ከም ውልቂ ዜጋ እንተሪኢኻዮ ነፍሱ ምስ ነፍሱ ዝተዓረቀሉ ዘሎ ኮይኑ ይስምዓኒ። ምክንያቱ፣ ከምቲ ፈጣሪ ዝእዘዞ ምትሕልላይ፣ ስኒት፣ ፍቕሪ፣ ኣብ ልብኻ ዘሎ ልግሲ፣ ዝብለካ ነንታይ ነቲ ከባቢኻ ነቲ ወገንካ ኣገልግሎ እዩ ነው። ነዚ ስለ ዝኾነ ድማ፣ ስለዚ ነቲ ሓንካስ ዝኾነ ተሓስባና ነውፃዮ፣ ነቲ እኩይ ጠባይና ነውፃዮ ካብ ውሽጥና። ስለዚ ሕልናና ንኳሕኩሕ ይብለና ኣሎ። ስለዚ እቲ ኢሰብኣውነት፣ ተግባራት ጠጠው ይበል ዝብል ኣሎ። ልቢ ከዓ ብምልኣት ዘሎ ሓልዮት፣ ይንቀሳቐስ ይብል ኣሎ። ስቃይ ሓልዮትና ከዓ ኣብ ዜጋታትና ይኹን ዝብል ዘሎ እዩ እቲ መልእኽቲ ሃብኖ። ስለዚ እዚ ኮይኑ እዚ ኩሉ እዩ መልእኽታት። ሕጂ እንታይ እዩ እቲ ብሉፅ ዝገብሮ ከዓ ነዚ ቪድዮታትካ ዘርጊሕካ ይኣክል ብምባል ነቲ ድምፅታት ከዓ ነቲ ሶሻል ሜድያ ባዕሉ ኣብ ክንዲ ናይ ቆይቂ ናብ ተግባር ናብ ሓደ ጭቡጥ ነገር ክወስደና ምኽኣሉ እዚ እዩ እቲ ሓደ እቲ ይኣክል ኢለ ዝገልፆ። እዚ እቲ ይኣክል ሞት፣ ይኣክል ኣብ ሊብያ ስደት ዝብል ኣሎ። እዚ እዩ ብሓፈሻ ክትሪኦ ከለኻ። ስለዚ ግን ምናልባት ከየንውሖ እቲ መልእኽትታት እንታይ መስል እንተልካኒ፣ ሓደ ናብ ሰዓት ኣልቦ፣ ሓደ ከምዛ ክጠቕሶ ዝፀናሕኩ ሰብ ኣብ ውልቁ ኣብ ነፍሱ ይኣክል ይብል ኣሎ ንነፍሱ፣ ይኣክል ስቕታ፣ ይኣክል ምፅማም፣ ይኣክል በለፅ ይብል ኣሎ ንነፍሱ ንውሽጡ ማለት እዩ። ሓደ እቲ ካልኣይ ትርጉሙ ይኣክል ንዓይ ከዓ ነቲ ሰዓት ኣልቦ ዝኾነ ምሕደራ ኢሳያስ ከዓ ጠጠው ይብል ኣሎ። ምክንያቱ ከምቲ ኣብ 39 ናይ ሰውዕ ኣኼባ ናይ UN ኣብ 22 ጁን 2014 ዘርዚርዎ ዘሎ እቲ ሃገራዊ ኣገልግሎት ጠጠው ክብል ዝብሎ ዘሎ ጉዳይ ዶብ ዘይምሕንፃፅ፣ ህዝብና ልክዕ ኣብ ፀገም እትይዎ ፅንሑ ጉዳይና ግን ከም ዘይኮነ ልክዕ ከምቲ ካናዳ ዝሓለፈቱ ቀደም ነቶም ደቀባት ኣጥሚቱ ዘሎ እቲ ሕጂ ዘሎ ሓለፋ ክገብሩ፣ ትንፋሶም ዝወፁ ዘለዉ ዘይኮነሲ ንሕና ባዕልና፣ ነቲ ዘሎ ሰዓት ባዕልና ዜጋታት ብዜጋታት ንሕተተሉ ዝብል ዘሎ እዩ ትርጉሙ ንዓይ። እቶም ብዘይ ኣገባብ ሓለዋቶም ዝተሰወሩ ሓለዋቶም ይነገረና። ኩሎም ብዘይገድስ ክጠቕሶም፣ ግዜ ስለ ኣብቲ ንሕና ንምስረታ ወይ እውን ልእላዊት ንብላ ኣብ ዳንነት ይምፁ፣ መሰል ትምህርቲ ይተሓሎ፣ ጠበንጃን መፅሓፍን እንታይ ኣምፅኦ ይብል ኣሎ እቲ ህዝቢ። ሓሳብ ዜጋ ከም ድላይ ዝግለፅ ይብል ኣሎ እቲ ህዝቢ። ስለዚ እዚ ቀደም እቲ ቃልሲ ውልቀ ሰባት እዮም ጅምሩ። ሕጂ ግን ካብ ውልቀ ሰባት ሓሊፉ ኩሉ ሰብ እዩ እቲ ትሕቶ ዘምፅኦ ዘሎ። ስለዚ እቲ ጠጠው ይበል ናይቲ ህፃን ስደት ይብል ኣሎ። ስለዚ እቲ ምሕደራ፣ ኩነታቱ የስተኻኽል ንብል ኣሎ። ሃገርና ምክንያቱ መግዛእታዊ ደቦት ዘይኮነስ ከዓ እንታይ እያ ሃገርና ዘለና? ሃገርና ብደምን ኣዕፅምትን ዝመፀት ልኡላዊት ሃገር እያ ዘላትና። ከምተን ካልኦት ኣፍሪቃ ብመግዛእታዊ ደቦት ዝተሓንፀፀ ኣይኮነን። ስለዚ ዶብና ንፈልጥ፣ ቀዳምነት ክመፅእ ዝግብኦ ምስ ኢትዮጵያ ዝምድናኻ ዶብና እዩ። ስለዚ እታ ናይ መወዳእታይ ምናልባት ከይንውሓልካ ናይ ወፃኢ ሓይልታት ድማ ናባና ምጥማተን ጠጠው ኣብላ። ጉዳይና ባዕልና ንግበር፣ ቀይሕ ባሕርና ባዕልና ንቆፃፀር፣ ሃብቲ ህዝብናን ሃብትናን ባዕልና ዜጋታት ንባዕልና ደው ንበል እዩ ንዓይ ኮይነ ዝትርጉሞ፣ ብሕፅር ዝበለ ከየንውሖ። ግርም፣ ኣብኣ ከለኻ እምበኣር እዚ ናትካ ርእይቶ ናይ ካናዳ ዋይድ ይኣክል ሙቭመንት ርእይቶ ከምኡ ዶ መስል? ዘቲናሉ ኢና። ኣብዚ ኣነ ናይ ካናዳ ዋይድ ክዛረብ ስለ ዘይክእል፣ ኣብዛ ሞንትሪያል ዝነብረላ ግን፣ ንዑኻ በዛ ኣጋጣሚ ሰማዓይ፣ ኣብዚኣ ዘለኹ ኣነ ከም ሞጎስ ወኪለ ዘይኮንኩ፣ ነዚ ከተማ ሞንትሪያል ወኪለ እዚኣ ድምፀይ ዝህብ ዘለኹ። እዚ ኩሉ ዛዕባታት ከዓ ብወርክሾፕ ተመቃቂልና ዝዘተናሉ እዩ። ኦኬ። እቲ ህዝቢ ከዓ እንታይ ሓተና ኣሎ? ዩኒቲ ሓተና ኣሎ። ብሓድነት ንቃለስ፣ ጠጠው ይበል ምፍልላይ፣ ጠጠው ይበል በለፅ ዝብል ኣብቲ ቪድዮታትና ኣሎ፣ ኣብቲ ፅሑፋትና ሰፊሩ ኣሎ፣ ኣብ ስትራቴጂክ ፕላንና እውን ኣሎ። እዚ ግርም። ናይ ካናዳ ዋይድ ክብሎ ይፅግመኒ እንዲ ናብኡ እንደ ሕጂ ዝቃለስ ዘለኹ ናይ ህዝቢ ሞንትሪያል ምዃኑ ግን ብምልኣት ልበይ ክብሎ ይደሊ። የቐንየለይ። ክቡራን ሰማዕትና፣ እቲ ትሰምዕዎ ዘለኹም ፕሪንሲፕል ን ኣጀንዳ ናይ ካናዳ ዋይድ ሙቭመንት ይኣክል ዝብል ከም ዝኾነ ኣብ ልብኹም ከተሕድርዎ ኣለኩም። ይኣክል ክንብል ከለና ገፊሕ ስለ ዝኾነ ንዘራረበሉ ዘለና ግን እታ ሕጂ 13 ከተማታት ናይ ካናዳ ብሓንሳእ ተኣኪበን ሰሙን ሰሙን እንዳተራኸባ ብዛዕባ ይኣክል መጻኢት ኤርትራን እንታይ ይገበር፣ እንታይ ክንገብር ኣለና ዝብል ዝዘራረብኦ ዘለዋ ሓደ ካብኣቶም ድሒሩ ዝኣተወ ዶክተር ሞጎስ እዩ። እቶም ካልኦቱ ናብ ዝሓለፈ ወርሕን ክልተ ወርሕን ብሓንሳእ ክማጎትሉን ክዘራረብሉን ጸኒሖም እዮም። ሕጂ ኣብ ካልእ ከይከድኩ ከለኹ ፍናን፣ do you understand what he was saying, ዶክተር ሞጎስ? Yes, I understand what he was saying. Do you want anything to add or something on it? Or do you want me to go on your question? You can go on to the next person for now, okay? All right. Finan, this is for you, the question here. You okay? Do you want me to ask you in English or in Tigrinya? Whatever you want. Which one is easier for you? I'll do it in English. That's fine. I'll do it in English. I can't hear you. I can speak in English. Okay. Finan, you are one of the younger generation. You born in Canada, as you told us, 34 years of age. You're also, your parents, they were veterans of the Eritrean war. Yep. And I was wondering, you in particular, as a younger generation, to involve with the Yiakil Canada-wide movement, was it influenced by your parents, as you said it, or is it your own decision? And at the same time, I just want to know your generation for this movement, how does he look at it? Thank you. Go ahead. Okay, thanks for giving me the time, Naz. First and foremost, I just want to make it clear, I was never influenced by my parents. Actually, they were one of the people who are just exhausted and discouraged about what's going on in Eritrea. And I would always challenge them and say, "What's going on? We have to take a stand. We can never give up." I understand where they come from. However, this was my personal decision. What I like about Yiakil is it's a non-political movement. There's no division. It's encouraging everybody to come to rise for justice, for peace. So that's what attracted me to come to Yiakil. And it's a tragedy to see where I come from. The land has become dried up. It's my home. It's my ancestral home. And what I see is the richest place has become the graveyards, the prisons, people's potential, the people that are educated, people who had the ability to bring the fruitfulness into Eritrea have been depressed and oppressed in stagnation. And that, to me, our people are crying out for aid. That's why I'm here. I'm not a politician, so I'm not into politics, but I do appreciate what our fathers and mothers have fought for us from both sides. I don't want to discredit them. And yeah, our reaction here in Calgary, Calgary started with four people. Yiakil started with four people. Now we have 400 people in our movement. Wow. Yeah, we have 400 people. We have 8,000 people residing in Calgary. 90% of them, about 90% are observers. They're silent. They're just seeing things happening from afar. But we do have people in our community, the elders, a lot of them maybe you have known, like Maasho and a lot of other elders who are educated and talented and resourceful, who are working towards uniting us all. And we intend on taking it step by step and just making the progress that's necessary to just open up the hearts of people to come together. Let's just leave everything behind. And the decision, once we make the decision, the decision will get us there. And yeah, that's what I have to say for now. And I was wondering, you are now, you're working with Canada-wide Yiakl as a media, in a media. And I'm wondering what is going to be your contribution to the movement and how also the younger generation of you is going to react on your promotion, whatever you do. Well, thanks for asking that. Yeah, definitely. My contribution is through social media. Social media, just bringing attention, putting my passion for Yiakl out there, and I just want to be that face for other people to start bringing up discussions. There's going to be, of course, like the good and the bad and the negative, but I'm hoping that my face being displayed will bring a lot of younger generation up aboard, like to come and to cross over. That will start opening up conversations and attraction, and people start thinking. So once we can get the younger generation to think and to think, okay, well, this is happening, why is this? And people are going, we have a lot of younger people who are just really just not sure, they're confused. But I believe that once they see me, because I'm very well known in Toronto, it's just going to bring a lot of attraction, just people starting to maybe hopefully change their mind and think like, well, why is this person coming out? Why is this person? Because we do have a few younger people who are starting to really bring that awareness. So that's my marketing strategy, I guess. But you also, you came with a wild idea, which is unique. You stated that we have to invite MPs and non-Eritrean people in our organizations every time. What do you mean by that? Why? Why do we have to invite MP or ministers, or do we have to write to the Prime Minister? What was your idea for saying this? Well, you know, if we don't, we have to get out of our comfort zone, okay? If we continue to do what was not working in the past, there's going to be no results. And in order to get somewhere, you have to do something you have never done. So by calling MPs and calling the Prime Minister and just pushing and bombarding and showing how passionate you are, we can't say, oh, things are not going to be done. Things can be done. The unseen, the undone can be done. The impossible can be done. If laws can be revoked, then definitely new laws can be put in place. So we need to definitely get them on board, show them, like, you know, show them what we're about. And the only way we can get respect and recognition is by showing them that we're willing to work and we want to be an aid for our people. And we have more respect in the public. And the more we get more diversity into it, there is a higher chance that we can start to see change. Because right now we're just in stagnation. We can't just keep it within the Eritrean community. We need to get it on social media, on the media stations, networks. We need to push through. You know, it's uncomfortable, but we have to do what's uncomfortable to get to our destiny. You know. So, Thank you. Yeah. 88.1 CKDU, Voice of Eritrea. We are discussing about Canada-wide Yiakl Enough movement with Dr. Mogos, with Finan. Sorry to explain that Finan, she was born and raised here. She's much comfortable to speak in English. That's why, in her part, that she's explaining us in English. Also, Tromizgi Gebreyohannes and Abraham Tekie are with me. Now, I'm going to Mr. Tromizgi, an activist. ቅድሚ ሕጂ ነቲ ኣብ ጀነቭ ዝተገብረ ሰላማዊ ሰልፊ ላይቭ ተመሓላልፎ ነይርካ። ሕጂ ኸዓ ነዚ ናይ ካናዳ ዋይድ ናይ ይኣክል ምንቅስቓስ ኣብ ሜድያ ተመዲብካ። ነዚ ምንቅስቓስ እዚ ካበይ ናበይ ክትወስዶ ትኽእል ይመስለካ? ስለምንታይ ከ ኢኻ ዓቲብካ ትቃለስ ዘለኻ? ዑምዝጊ። Thank you. ቴንክ ዩ ናዝ፣ ብጣዕሚ የቐንየለይ። ወከም ዝበልካዮ፣ ካብዚ ካብ ካናዳ ከይደ ኣብቲ ናይ ጄኔቫ ክካፈል ከለኹ፣ ኣብ ውሽጢ ሓደ ሰዓት ማዕረ 4,000 5,000 ሰብ ቪው ገብርዎ ነይሮም። ሕጂ እንታይ እዩ ዘመልክተካ? እቲ ሪሶርስ ሶሻል ሚድያ ማዕረ ክንደይ ቫልዩ ከም ዘለዎ፣ ሓይሊ። ሓይሊ ከም ዘለዎ ዘርእየካ እዩ። ሕጂ ኣብቲ ንገብሮ ዘለና ቃልሲ ድማ ዓቢ፣ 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 ዓቢ ሪሶርስ ኮይኑ ስራሓና ኣሎ። ካብቲ ዝገበርናዮ ክጅምር፣ ካብ ዝገርመካ እታ ይኣክል ምስ ጀመረት፣ ኣማኑኤል ዳዋ ምስ መጸት፣ ከም ኩሉ ሰብ ናይ 5 ደቂቕ ላይቭ ቪድዮ ሰሪሐ። ካብኡ ሕጂ እንታይ ንግበር እዩ ነይሩ እቲ ካልኣይ ክስታይ። ሕጂ እታ ናይ ይኣክል ክስታይ ክንገብራ ነይርና፣ ንኣሰና ኣማኑኤል እያሱ። ኮንታክት ገይረ ብግለይ ማለት እዩ። ናይ ይኣክል ክስታይ ክንገብር ኢልናስ እዚኣ ቀላሓለይ። ካብ ዝገርመካ 150 ሰባት ዘይሸውሩ ኣብቲ ናይ መጀመርታ ክስታይና ማለት ከዓ ይኣክል ኢልና ጌርና። ሕጂ ብጣዕሚ ሞቲቬት ኢኻ ትኸውን፣ ከምኡ ተርንኣውት ክትርኢ ከለኻ። ካብኡ ኣብ ካልኣይ ሳልሳይ ኣኼባና ድማ ትሽዓተ ሰባት መሪጽና፣ ካብ ኩሉ ዳይቨርስ፣ ካብ ኣዋልድ፣ ዩ ኖው፣ ካብ ኩሉ ሪሊጅን ዘለዎ። ምኽንያቱ እቲ ዳይቨርስ፣ the more you get ካብ ኩሉ ዜጋታት ምስ ዝህልወካ እቲ ኣውትሪች ናትካ ሞር ሳክሰስፉል ይኸውን። ብጣዕሚ በቃ ዘደንቕ ተርንኣውት ነይሩ። And then ሕጂ ከዓ ምስ ካናዳ ዋይድ ከም ዝበልካዮ ኣብቲ ናይ ሚድያ ሞባላይዜሽን ሴክተር ኮይነ ክስታይ ይገብር ኣለኹ። ስጋዕ ናበይ፣ ኣበይ እቲ ኣልቲሜት ጎልካ እዩ ትብል ሕቶኻ መስለኒ። ነዚ ስርዓት እዚ ልክዕ ኣብ ገምገም ጸድፊ እንዲ ዘሎ ምጥፋእ እዩ። ቀንዲ ንዓይ ኢንካሬጅ ዝገብረኒ ከዓ ኣብዚ ይኣክል ኢልና ክስታይ ምስ ገበርና፣ ኣብ ኣስመራ ኣብ መንደቓት፣ ኣብ ቤት ትምህርትታት፣ ኣብ ቴሌፎናት ይኣክል ዝብል ክጽሕፉ ከለዉ፣ እቲ መቓልሕ ማዕረ ክንደይ ክንደይ ማይላት ከይዱ ከም ዘጋውሐ እዩ ዘርእየካ። ሕጂ ብጣዕሚ ኢኻ ኢንካሬጅ ትኸውን። ኣብ ዘለኽዎ ናይ ሚድያ ክሳይ ድማ ነጢፈ ክሰርሕ ወሲነ ዘለኹ። ብተወሳኺ፣ እዚ ይኣክል ዝብል ኣነ ክሪኦ ከለኹ ናይ ሕልና ጉዳይ እዩ። ናይ ሕልና ጉዳይ፣ ዘይተተንከፈ ኤርትራዊ፣ በዚ መንግስቲ ዘይተጨፍለቐ ኤርትራዊ የለን። ግን ሕልንኡ ስዊች ኦፍ ገይሩ እቲ መብዛሕትኡ ይኣክል ዘይበለ ሰብ ዘሎ። ሕጂ እቲ ዝዓበ ናይ ሕልና ዕጋበት ትበካ ደቂስካ ትሓድር። ምኽንያቱ እታ ትከኣለካ ትገብር ኣለኻ፣ ይኣክል ትብል ኣለኻ ምስ ትውፅእ ህዝቢ። ካብኡ ሓሊፉ ድማ ንዓይ ፐርሰናሊ፣ መንእሰይ ሓድጉ ገብረ ዮሃንስ ፍስሃየ ይበሃል፣ ናይ 491 ኮር ግንባር ቡረ ተሰዊኡኒ እዩ። ከም ኩሉ ኤርትራዊ ንዓይ ጥራይ ዘይኮነ፣ ሕጂ I take it so personal። ኣባህላይ ተረዲኻኒ? ዓሰብ ክድፈር፣ ቦርደርና ክድፈር፣ ባሕርና ክድፈር፣ I'm not gonna just keep quiet and watch it. I take it so personal። ኣባህላይ ተረዲኻኒ? That drives me a lot. በርቲዐ ክሰርሕ ምስ ኤርትራውያን ኣሕዋተይ ማለት እዩ። It's a teamwork. Like, at the end of the day, it's all teamwork. እንዳተመላላእና፣ እንዳተሓጋገዝና፣ ከምቲ ቅድም ኣሕዋትና ዝተዓወቱ፣ it's all about unity። ኣብ ቦሎኛ ክእከቡ ከለዉ ሲ ናይ ሓደ ደቂ ኣውራጃ ኣይኮኑን። ናይ ኩሉ ብሄራት፣ ናይ ኩሉ ኣውራጃታት፣ ናይ ኩሉ ዕድመ ክሳይ ዘለዎም እዮም። That's why they will succeed። ሕጂ ከምኡ ዓይነት ሞዴል ሒዝና፣ እዚ ይኣክል ድማ ንህለካ ከም ማዕበል እዩ። ማዕበል ይኣክል ሒዝካ ምኻድ እዩ እብለካ። ኣብኣ ከለኻ ዳርጋ ኩልኹም ክትምልስዋ ኢኹም። ኣነ ቅድሚ ተኪኤ ምኻደይ ኣማኑኤል ዳዋ ኣልዒልካዮ ነርካ። ንኹሉ ህዝቢ፣ ንኹልኹም እዩ ዝሕቶ እዚ። ድሕሪ ናይ 30 ዓመት ቃልሲ መንግስቲ ኤርትራ ምስ ናይ ኢትዮጵያ ቀዳማይ ሚኒስተር ተራኺቡ፣ ካብ ሎሚ ንንየው ኢትዮጵያን ኤርትራን ክልተ ሃገር እየን ኢሉ ዝሓስብ ጌገኛ እዩ። ሓንቲ እየን እንዳበለ ክጭርሕ፣ በቲ ሓደ ወገን ከኣ በቲ ቋንቋ ናቱ ናይ ወጻኢ ገይሩ ንዓና ናይ ወጻኢ ቋንቋና፣ ፕራይም ሚኒስተር ኣብይ ተደምረናል፣ ተደምረናል፣ ተደምረናል ክብል ከሎሲ፣ you as a younger generation, as an educated people, how do you felt it? ከመይ ተሰሚዕኩም? ኣነ ክጅምር ማለት፣ ምሳይ ስለ ዘለኻ ጥዑም መዝገ ዲኻ? እወ። እወ፣ go ahead። እዚ ብሽም ሰላም ዝመጸ ነገር፣ ዲክታተር ኢሳያስ ማኖ እዩ ትሒዝዎ። ብኩዕሶ ተሪኢኻዮሲ ኣብ መጨረሻ ተሳዒርካ ላስት ሚኒት ካብቶም ኦፖዚሽን ናትካ ማኖ ትሒዙ ሪጎረ ተዋሂብካ ኣለኻ ማለት እዩ። ሕጂ ልክዕ ከምኡ እየ ዝሪኦ ኣነ። ኣብ መጨረሻ ባዕሉ እዩ፣ ምኽንያቱ እቲ ንዕኡ ዲፈንድ ዝገብርዎ ዝነበሩ ሽዓ እዮም። እታ ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ እዩ ዝብል ምስ ኣውፀአ፣ ካብኡ ከዓ ኩሉ ሓላፍነት ሂበካ ኣለኹ፣ ኣይከሰርናን። እሰን ተን ቃላት፣ ተርኒንግ ፖይንት ንብዙሕ ሰባት ኮይንዎ። ሕጂ ባዕሉ እዩ እቲ ኣምላኽ ክሕግዘና ማኖ ሒዙ ማለት እዩ፣ ባዕሉ ተተርሚሹ። ሕጅስ፣ ንሕና ያው እቲ ኣክል ቅድሚኡ እውን፣ ንብሎ ነርና ኢና፣ ግን እሱ it was a turning point መብዛሕትና፣ ናብ ሰከንድ ስቴፕ ወይ ድማ ናብ ዝለዓለ ጥርዚ ክንወስዶ እቲ ናይ ኦፖዚሽን ክሳይ ሓጊዝና ክብል ክእል። Okay, ዶክተር ሞጎስ, what do you think about it? How do you felt it? ኦኬ፣ ኦኬ፣ ጽቡቕ፣ እንታይ ጽብቕቲ ሕቶ እንድያ። ሕጂ ኣነስ እንታይ ዘኪረ፣ እሳ እዚኣ ክትሓቶ ከለኻ፣ እዛ ሕቶ ከተምጽኣ ከለኻ፣ ኢሚድየትሊ እንታይ ተራእየኒ፣ ኣቦይ ወልደኣብ ወልደማርያምስ እንታይ ኢሎም፣ ምስታ ናይ ጥዑም መዝገ ድምላኣላ ዘለኹ፣ ነዛ ሃገር እዚኣ ፈጣሪሲ ዘውዲ ደፊእላ እዩ። ነዛ ዘውዲ እዚኣ ዝትንክፋ ግን ወይልኡ ኢሎምሲ፣ ናይ ብሓቂ ንዓይ እንታይ ኮይኑ፣ ፈጣሪሲ ነዛ ሃገር እዚኣሲ ኢዱ ኣንቢሩላ ንኸይንጠፍእ። ምኽንያቱ ንዓይ ክርእዮ ከለኹ ግደፍ እቶም ውሕዳቱ፣ እቲ ተጋዳላይ ንጹህ እንድዩ። ግዜኡን መስዋእትኡን ከምኡ ዓይነት ህያብ ዝህብ የለን ኣብዚ 21 ክፍለ ዘመን። ግን ነዚ ኩሉ ተጋዳላይ ኣጋግዩ መዋእሉ፣ ኣንታ ሓንቲ ወይ ጠቐስኩ፣ ኣብ ሃገራውነትን ሃገራውነትናን ተሓቢኡ፣ ልክዕ ምስ ኣተወ ድማ ብዝተፈላለየ መካኒዝምስ ናይ ዲክታተርስ ክጸንሕዎ ዝደልዩ መካኒዝምስ ኣሎ ኖ። ርኢኻዮ፣ ንዓና ሃገራዊ ኣገልግሎት ኢሉ ወሲድና ሳዋ፣ ድሕሪ ተሃድሶ ጸኒሕና ከኣ ልምዓት ተባሂሉ፣ ድሓር ኲናት መጺኡ፣ ሃገርና ከኣ ወያነ ወሲዶማ ዝተባህለ ከኣ፣ ሰብ፣ ኩላትና፣ ኣነ ካብ ቤት ጽሕፈተይ ከይድና፣ ኩላትና ኢና ከቲትና። ወዓል ሕደር ኣይገበርናን። ንሃገርና ዘለና ፍቕሪ እዩ ዘርእየካ። እዚ ሕጂ እንታይ እዩ እሱ ግን፣ እቲ ጉዳይና ጉዳይ ዶብ ከም ዘይኮነ ንሕና ንፈልጥ ኣይነበርናን። እሱ ግን ኮነ ባይ ዲዛይን እዩ ከጥፍኣና ስለ ዘለዎ፣ እቲ ዓላምኡ ንምንታይ እዩ? ኣነ ሕጂ ምናልባት እሱ ካልእ ኣናሊሲስ ከይወስደና። ስለዚ ኣነ እንታይ እታ ሕቶኻ እንታይ ተሰሚዐካኒ ዝሰማዓኒ እዚ ክልተ ክሳይ እዩ፣ ክልተ ስምዒት ተሰሚዕኒ ከምኡ ክብል ከሎ። ሓደ ስምዒተይ እንታይ እዩ? ናይ ብሓቂ እዛ ናይ እቲ ፈጣሪ ኣይገደፈናን። ሕጂ እውን ክንድሕን እቲ ኣኽኢልና እዩ። እቲ ብዩኒቲ ክንቃለስ ክገብረና እዩ። ስለዚ ጽቡቕ ዕድል ሂብና ኣሎ ፈጣሪ ኢልና። ኢለ ኣመስጊነ ንኣምላኸይ ማለት እዩ፣ እታ ቀዳመይቲ። እታ ካልኣይቲ ኸኣ እቲ ኩሉ መስዋእቲ ሲ እቶም ቀደም ሕጂ ኮነ ከምዚ ዓንቶ ዝጠቐስካ ሕጂ ኮነ ይኣክል ተባሂሉ እኮ። እቶም ይኣክል ዝብሉ ተወዲኦም፣ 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 ተወዲኦም ሲ ኣብ ነብሰይ ምስ በጽሓኒ ይኣክል ዝብል ዘለኹ ማለት እዩ። ሕጂ፣ ጣዕሳ ኸኣ ስምዓኒ ማለት እዩ። ጉጅለ 15 ክእሰሩ ይኣክል ኢለ ነይረ ተዝኸውን። ሳውዝ ኣፍሪቃ ክሰደኒ ከሎ፣ ተደይ ንኸይድ ነርና እቶም 600 ተምሃሮ። እቲ ክንቅይሮ እውን ምኽኣልና፣ ብተምሃሮ እዩ ዝብገስ ነይሩ። ኣብ ሳውዝ ኣፍሪቃ እውን፣ ዓቕምና ፈቲንና ኢና። ስለዚ እንታይ እዩ ዝጠዓሶ ነገራት ከኣ ኣሉ። ንሓቲ ሕቶታት እዚ ብሓደ ሓቲናዮ ነርና እንተ ንኸውን ይብል። ብሕጽር ዝበለ ከም ዝመስለኒ ንዓይ ክሪኦ ከለኹ፣ እቲ ኦኬ። ድኹል ኩነታት እዚ ኣብዘን ክልተ ይጠቕልለን። Thank you። ጣዕሳ ስምዓኒ፣ በቲ ሓደ ከኣኒ፣ ኣምላኽ ኣይገደፈንን ኢለ ከኣ ኣመስግን። Thank you። ኣብርሃም ከ፣ እዚ ናትካ ሕቶ ኣይኮነን፣ ኣብዚኣ ንኽትመልኣላ እየ ዝሓትት ዘለኹ። ድሕሪ ናይ ነዊሕ ዓመታት ቃልሲን ኣብ ስደትን ደሓን ኣለና፣ ሃገር ክንሃንጽ ኢና እንዳበልና ከለና ዘይተሓሰብናዮ ሃንደበት ኢትዮጵያን ኤርትራን ክልተ ሃገር ኣይኮናን፣ ሓደ እየን። ኣብይ ኣረኪበካ ኣለኹ፣ ካብ ሕጂ ንስኻ ትመርሕ፣ ኣብ ኣዋሳ ከይዱ ዘውዲ ክሰጥል ክትሪኦ ከለኻ እንታይ ተሰሚዑካ? ኣብርሃም ኣለኻ ዶ? ኣብርሃም ሶሪ። ተኬ? እዋ፣ ክሳ ገይራ፣ ሚኒት ገይራ ጸኒሐ፣ ሚኒት። እታ ሕቶ ሰሚዕካያ ዲኻ? ኦ፣ ትሰምዓኒ ኣለኻ ሕጂ? እወ፣ እታ ሕቶ ሰሚዕካያ ዲኻ? እወ፣ ሰሚዐያ እየ ኩላ። Go ahead. ኦኬ፣ የቐንየለይ። ኣብቲ ናይ ኣክሊል ሃይማኖት እዩ ዝምልኦ ድሓር ክህሉ እዩ። ግን ኣብዚኣ፣ ብሓቂ፣ ንሳ ጥራይ ዘይኮነ ኣፍ ልቡ እንዳሃረመ ኣብ ዝገበሮ፣ ኣነ እቲ ናይ ሰብዓታት ብታሪኽ ዝፈልጦ ጥልመትን እዚ ናይ ትማሊ ናይ ኢሳያስ ጥልመት እቲ ቀዳማይ ጥልመት ይበሃል። ስለዚ እቲ ምጥላም መዋእሉ እንዳጠለመ ዝመጸ ናይ ውሑዳት እኩባት ስርዓት ኢሳያስ ዝገበሮ ጥልመት ብሓቂ ተጋሂዱ ከሎ፣ ኣነ እውን ካልኣይ ጠላሚ ከይከውን ብዓይነይ እንዳረኣኹ ከለኹ፣ ነዚ ስርዓት እዚ ኣይክተሎን እየ፣ ካልእ ሰብ እውን ክኽተሎ የብሉን ብዝብል፣ ካልእ ህዝቢ ከም ህዝቢ፣ ስፔሻሊ እቲ ኤርትራዊ፣ ነዚ ርኡይ ነገር እዚ ተረዲኡ፣ ኣካል ናይ ይኣክል ኮይኑ ዝቕጽለሉ መገዲ ብዝለዓለ ደረጃ ክስርሖ ኣለዎ ኢለ ብግለይ ቃል ዝኣተኹሉ እዩ። Thank you. ኢሳያስ ናይቲ ታሪኽ ተጠያቂ እዩ። ንሱ ጥራይ ዘይኮነ ምስኡ ዘለዉ ጭፍራት። ግን ኣነ እውን ንባዕለይ ካልኦት ሰባት ክቕየሩ ብዘይምግባረይ ንዝመጽእ ሓደጋ ተጠያቂ ንኸይከውን ቃል ኣትየ ዝሰርሓሉ ዘለኹ ስለ ዝኾነ፣ ካልኣይ ጠላሚ ከይከውን፣ ናይቲ ጠላሚ ተኸታሊ ከይከውን። እቲ ጥልመት ግን ካብ 70 ዝተጀመረ እዩ። ናይ ኢሳያስ ጥልመት ግን ሕጂ ተጋህደሉ ስለ ዝኾነ ጥራይ እምበር፣ ክንደይ ሰብ ተሓሪዶም እዮም፣ ተቐቲሎም እዮም። እዚ ጥልመት እዚ ዝተረድእዎ ማለት እዮም። ዝኾነ ኮይኑ፣ እንታይ ናይ ኢሳያስ ጥልመት ብኣይ ክድገም የብሉን፣ ንኸይድገም ከኣ ንህዝበይ ንቐጻሊ ናይ ኢሳያስ ፈሊጥና፣ እቲ ናይ ይኣክል መጺኡ ናይ ኢሳያስ ነበረ ናይ መጨረስታን ንኩሉ ግዜ ዝኸደሉ መገዲ ክሰርሕ ከም ዘለዎ ዝገብሮ ዘለኹ ናይ ሞቢላይዜሽን ስራሕ እዩ። ስለዚ ብመንገዲ ካናዳ ዋይድ ይኣክል ክትንቀሳቐስን ነቲ ግዕዘይ ስርዓት ንክትኣልን ትንቀሳቐስ ኣለኻ ማለት እዩ። እወ፣ ንሱ ጥራይ ዘይኮነ ስኒ፣ እቲ ንሕና ኣብቲ መጀመርያ እቲ መሰረት ዝኾነ ናይ ኩሉ እቲ ከተማ እንድዩ። ኣብ መጀመርያ ኣብቲ ከተማና ኣብ እሱ ክንመጾ ኢና፣ ኣብቲ ስትራክቸር ክንመጾ ኢና። እወ፣ ደሓን። ኣብቲ ዝለዓለ ደረጃ ልክዕ ኣብቲ ናይ ሞቢላይዜሽን ይሰርሕ ኣለኹ። ንሱ እውን እንታይ ነቲ ህዝቢ እሱ ኣብ ተረዲኡ እሳ እውን ኣብኣ ደሓን ክመጻካ እየ። ኣብ ሕቶኻ ኣይኮንኩን፣ ኦኬ። መመላእታ ናይዚ ሕጂ ዝዝረብ ዘሎ እየ ዝሓትት ዘለኹ። እወ፣ ኣብኡ ኮይነ ይሰርሕ ኣለኹ። ልክዕ ኣሎ። Finan, did you understand what they were saying? Yeah, I do. I understand. One of the topic we are talking about is that you are the daughter of the veterans. They fought for the independence and freedom of Eritrea, your parents. At the same time, after 30 years of independence, when the president of Eritrea announced that Ethiopia and Eritrea, they are one, when he gave his power to the Prime Minister of Ethiopia, effective today, you are the leader, I will be the advisor. And he was happy. So when you see that kind of words and action, as a younger generation, as a daughter of the veterans, how do you felt it? It broke my heart. You know, I felt it was such a disservice to our people, humiliation to all the people who sacrificed their years, their decades, in jail, people who are in the graveyard, to the parents that are alive. That was humiliation. That's the way I like to describe it. It's insult to us, to our pride, to our dignity, and it was basically he just declared that he wants to sell us out and make us slaves for our neighbors, surrounding neighbor areas in Africa. So that's my intake on it. ሰማዕትና፣ ስቲል ሕጂ እውን ደጊመ ከዘኻኽር፣ ፍናን ትግርኛ ጽቡቕ ገይራ ትሰምዕ እያ፣ ግን ንምግላጹ ቁሩብ ስለ ዝሽግራ እያ ብእንግሊዝኛ ትዛረብ ዘላ፣ ብኻልእ ዓይነት መንገዲ ከይትትርጉሞ። ናብ ኣብርሃም ተኪኤ። ኣብርሃም፣ ኣብ ናይ ይኣክል ካናዳ ኣብ ጎስጓስ ተመዲብካ ትሰርሕ ኣለኻ። ስራሕካ እውን ብዕቱብ ጀሚርካስ ፈቐዶ ዓድታት ትኸይድ ኣለኻ። ቀዳመይቲ ሕቶይ፣ ኣብቲ ዝኸድካዮ ከተማታት ብዛዕባ ናይ ምሉእ ናይ ካናዳ ይኣክል ዝብል መደረ ከተስምዑ ከለኹም ዘጋጠመካ ጸገማት ወይም ዘይተጸበኻዮ ሕቶታት ነይሩ ዶ? ሓደ። ካልኣይቲ፣ ብከተማ መንገዲ ስትራክቸር ናይታ ይኣክል ካናዳ ትብል እንተ ደኣ ትመልኩ ኮይንካ ዶ ምገለጽካልና ምስኣ ተሓሒዝካ? እስከ እዛ ካልኣይቲ ግለጸለይ፣ እዛ ካልኣይቲ። እቲ ስትራክቸር፣ ሕጂ ንስኻ ካብ ማኒቶባ ዲኻ ዘለኻ ሓቀይ? እወ፣ ማኒቶባ እያ። ናይ ማኒቶባ ስትራክቸር ሰሪዕካ ከለኻስ እንደገና ንሳስካችዋን ሬጃይና ከድኩም ነርኩም። እያ። ተረዲኻን? ሕጂ እቲ ኣሰራርሓ ስትራክቸር ናይታ ይኣክል ካናዳ ዋይድ እንተ ደኣ ትፈልጦ ኮንካ፣ ትመልከቶ ኮንካ፣ ፋይን። እንተ ዘየሎ ግን፣ ደሓን እቲ ንስኻ ኣብኡ ኬድካ ዘጋጠመካ ጸገማት እንተ ደኣ ሃልዩ፣ ብዛዕባ ይኣክል ካናዳ ዋይድ ክትዛረቡ ከለኹም፣ ወይ ከኣ ዘይተጸበኹሞ ሕቶታት እንተ ነይሩ። ኦኬ፣ የቐንየለይ። እቲ ናይ ካናዳ ንበይኑ ክገልጾ እየ፣ ናብኡ ክመጽእ እየ። ግን ኣብቲ ናይ ሲቲ፣ ኣብቲ ናይ ማኒቶባ ወይ ከኣ ናይ ዊኒፐግ ብራንደን ዝገበርናዮ ካብ ቅድሚ ሕጂ እውን ዝነበረና ኣብቲ ቃልሲ ኣብቲ ከባቢ ናይ ማኒቶባ ኣቐዲሙ ልዕሊ 17፣ 18 ዓመት ዝገበረ ኣብ ቃልሲ ዝተመስረተ ስለ ዘሎ ተመክሮ፣ ካብቲ ተመክሮ እቲአን ካልኦት ከተማታት ሓደሽቲ ዝኾነ ከም በዓል ሬጃይና ሳስካቱን ምሳና ኮንታክት ገይረን ጎረባብትና ስለ ዝኾነ ማለት እዩ፣ ማእከል ካናዳ ስለ ዝኾንና ምሰን እየን ሓቲተን። ሕጂ እቲ ሕቶኦም ዝነበረ እንታይ እዩ? እታ መጀመርያ ቁጽሪ ሓደ ንስኻ ንዶክተር ሞጎስ ዝሓተትካ ሕቶ እያ። ይኣክል እንታይ ማለት እዩ? ካበይ ከ ናበይ ክበጽሕ እዩ? እታ ሕቶ ናይቲ ህዝቢ ዝነበረ እዩ። ኣብዚ እንታይ ገይረ፣ ነቲ ናይ ክልተ ከተማ ፕሮጀክት ሒዝና ሓደ መጽናዕቲ ኣካይድና ማለት እዩ። ይኣክል ስኒ ሓደ ሚኒን ዘለዎ ጉዳይን ካብ ሓደ ተላዒሉ ናብ ሓደ መጨረሻ ዘለዎ ናብ ህዝቢ ከዓ ናብ ዓወት ዘብፅሕ ምዃኑ ሓደ መፅናዕቲ ኣካይድና። ብኡ መሰረት እቲ ዘሎ ኩሉ ተታሒዙልና መጀመርያ ኣብ ሳስካቱን ኣቕሪብናዮ። እቲ ዘቕረብናዮ መፅናዕቲ ካብ ኩልና ካብ ዊኒፐግን ብራንደን ካብ ማኒቶባ ማለት እዩ። ሰለስተ ናይ ይኣክል ተወከልትን ሓንቲ ከዓ ናይ ደቂ ኣንስትዮ ተወከልቲ ከይድና ነቲ መፅናዕቲ ብምሉኡ ኣቕሪብናዮ። እቲ ዝቐረበ እውን ብቪድዮ ተቐሪፁ ኣብ ኣሰና ኣቕሪብዎ ኣሎ፣ ኣብ ፌስቡካትን ኩሉ ቀሪቡ ኣሎ ማለት እዩ። ሕጂ እቲ ህዝቢ ዝነበሮ ርድኢት ይኣክል ሓደ ኣካል ምዃኑ ናይ ህዝቢ ኣካል ናይ ህዝቢ ምልዕዓል ምዃኑ፣ ህዝቢ ከዓ ገንዘቡን ንብረቱን ኩሉ ኣተሓሒዙ ናብ ዓወት ክመፅእ ከም ዘለዎ፣ ህዝቢ እንታይ እዩ እቲ ይኣክል ራእይ ኣለዎ፣ እቲ ይኣክል ዓላማ ኣለዎ፣ እቲ ይኣክል ናይ ቃልሲ ኣገባብ ኣለዎ እያ ትብል። እዚአን ሰለስቲአን ምስ ረዳእና ኣብ ሳስካቱን ብዝለዓለ ደረጃ ነቲ ነገር ህዝቢ ተረዲኡ ተስፋ ዝገበረሉ ካብ ንሱ ህዝቢ ዘቕረቦ ማለት እዩ። ብጣዕሚ ንሕና ስኒ እዚ ዝኣክል ዓይነት ኣካይዳ ህዝቢ ብበብወገኑ ከም ዝመሰሎ ብሃሰሰ ለባም ይኸይድ ንብል ነርና እምበር ለካ ከምዚ ዝኣመሰለ ዓይነት ስትራክቸር ዘለዎ ኣካይዳ እዩ ዝብል ዓብዪ ተስፋ ዝገበረሉ እዩ። ኣብ ቦታ ሓደ ከረድእ ዝደልዮ ነገር ግን ጥራይ መንእሰይ ተሳትፎ ዘይኮኑስ ኣያታትና ትማሊ ኣብ ሰውራ ኤርትራ ዝነበሩ ናይ ተጋደልቲ፣ ናይ ጀብሃ ተጋደልቲ ናይ ህዝባዊ ግንባር ስርዓት ተቃዋሚ ማለት እዩ። ናይ ብሓቂ ብሓባር ብዝኾነ መገዲ ነቶም መንእሰያት ብድሕሪኦም ኮይኖም ከም ኣድቫይዘርስ ኮይኖም ዝኸድሉ መገዲ ተገይሩ ነቲ ናይ ይኣክል ትርጉም ሂብና ብሓንሳእ ኩልና ኣብታ ናይ ይኣክል መርከብ ክንከይድ ከም ዘለና ኣረዲእና ህዝቢ ዝወፃናሉ ናይ ብሓቂ 90% ህዝቢ ተቐበለ እዩ። ኣብኡ መሰረቱ እውን ኣብ ቁፅሪ ሰለስተ ዝብል እንታይ እዩ? እቲ ናይ ይኣክል ስኒ ብናኻና ደረጃ ፀገም ዶ ገጢምኩም ዝብል እዩ። ፀገም ገጢሙና ዘይኮነስ ደንጒኹም እዩ ዝብል እቲ ሕቶ ዝቐረበልና። ቀልጥፉ፣ ኢሳያስ ሃገር ከጥፍእ፣ እዚ ከዳዕ ሃገር ከጥፍእ ጎይዩ ኣሎ። እዚ ኸዓ ብካናዳ ደረጃ ይኹን ብኣሜሪካ ደረጃ ብዓለም ደረጃ ኮይኑ ስኒ እቲ ዘድሊ ፅላል ህዝቢ ንዲፕሎማሲ ብሓደ መልክዕ ተገይሩ ብሓደ መልክዕ ከዓ ኣብቲ ናይ ውሽጢ ሃገር ዝግበር ለውጢ ቀልጢፉ ክኸውን ኣለዎ። ተዘይኮነ ክቅድመና እዩ። ንኸይቅድመና ቀልጢፍና ንተኣኻኸብ፣ ናብ ሓደ ንምፃእ። እቲ ናይ 27 ዓመት ኢሳያስ ብገንዘብን ብዝተፈላለየ መገዲ ዝገብሮ ዝነበረ ምብትታን ይትረፍ፣ ኣብ ሓደ ንምፃእ። ጠርንፉና፣ ንሕና ዝመርሓና ሰብ ኢና ንደሊ፣ ገንዘብናን ትብሉና ክንሰምዕ ንኽእል ዝብል ኣብ ከተማ ሳስካቱን እዚ ቀዳም ዝገበርናዮ ማለት ካብኡ ሓሊፍና እውን ኣብ ሓደ ገዛ ኮይንና ሙሉእ ለይቲ ምስቶም ነባር ተጋደልትና ወይ ከዓ ናይ ሰውራ ኤርትራ ዝመርሑ ዝነበሩ ሰባት ሕጂ ን50 ዓመት ተጋደልቲ ዝነበሩ እየ ዝመረፅኩም ዘለኹ። ምስኣቶም ዓብዪ ዲስካስ ተገይሩ ናይ ብሓቂ ተስፋ ዘለዎ ብሓንቲ ሓቢርና ክንሰርሕ ናብ ሓደ ልቢ ዝመፃናሉ፣ ናይ ማንም ፍልልይ ዘይብሉ ዝመፃናሉ እዩ። ከምኡ እውን ሽዑ ንሰንበቱ ከዓ ሪጃይና ሒዞምልና ነይሮም። ናብ ሪጃይና ምስ ከድና እውን ኣብ ሪጃይና ብተመሳሳሊ ነገር ብዘደንቕ ኩነታት ነቲ ጉዳይ ተቐቢሎሞ። ስለዚ እቲ ናይ ይኣክል እንታይ እዩ፣ ኣብቲ ሓፂር ግዜ ዕማመ ዘቕረብናዮ እንታይ እዩ፣ ብከተማ ደረጃ ኩለን ከተማ ካናዳ እንታይ ክገብራ ኣለወን፣ ብከተማ ደረጃ ጥርናፈ ንገብራ፣ ካብኡ ንድሕሪት ከዓ ኣውቶማቲካሊ ከዓ ኣብ ዝሓፀረ ግዜ ከዓ ብካናዳ ደረጃ ጥርናፈ ክገብራ ዝብል ኣብቲ ናይ ሓፂር ፕሮግራም፣ ኣብቲ ናይ ማእኸላይ ፕሮግራም እውን ናብ ኤርትራ ዝዓለመ ምንቅስቃስ ክግበር ከም ዘለዎ፣ ኣብቲ ናይ ነዊሕ ምግራም ከዓ እቲ ለውጢ ምስ መፀ እንታይ ክገብር ከም ዘለዎ ይብል ሓደ መሰረታዊ ዝኾነ ዲስካሽን፣ ኣብ ዲሞክራሲያዊ ዝተመርኮሰ ዲስካሽን ተገይሩ፣ እቲ ሰብ ሓደ ነገር ለካ ይኣክል ስኒ ሓደ ዝጭበጥ ኢንቲቲ ቦዲ ዘሎ እዩ። ልክዕ ሓደ ዝኾነ ብህዝቢ ዝድገፍ፣ ህዝቢ ዝመርሖ፣ ካብ ህዝቢ ዝወፀ ሰብ ዝመርሖ ምዃኑ ኣረዲእና ዝኸድና እዩ። ስለዚ ዓቢ ድጋፍ ረኺብና፣ ኢቨን ካብ ክልተ ከተማ ማሕበር ደቂ ኣንስትዮ መስሪቱ፣ እቲኦም ፈፃሚ ሽማግለ ዝነበሩ ተጠናኺሮም ኣብዚ ናይ ይኣክል መፂኦም። እቲ ዘገርም ነገር ካብቶም ናይ ሪጃይና ዝመፀት ነቲ ናይ ኣይቲ ናይ ሙሉእ ካናዳ ፌስቡክ ብሓንሳብ ንክግበር ካብቶም ሓደ ብኣይቲ ትምህርቲ ዝወድእ ሰብ ኮይኑ ሓገዝ ንክገብር ዝገበረ እዩ። እዚ ድሕሪ እቲ ናይቲ ዝገበርና ኣኼባታት እዩ። ሕጂ እንታይ ነይሩ እዚ፣ እቲኦም ጎረባብቲ ኣብ ነንሕድና ኣውቶኖምስ ነናትና ኣለና፣ ንሶም ናቶም ኣለዉ፣ ንሕና ኣለና። ግን ንሕና ዝቐረብና ስለ ዝኾነ፣ እቲ መንፈሱ ሓድሽ ስለ ዝኾነ፣ በቲ ዝፀናሓና ተመክሮ ነቲ ህዝቢ ሞቢላይዝ ጌርካ ንምኻድ እዩ። ኣካል ናይታ ናይ ሞቢላይዝ ወይ ከዓ ኦርጋናይዜሽን ኣካል ናታ ግን ብከተማ ደረጃ ነቲ ከተማ ዘጋጊ። እዚ ከዓ ናብቲ ናይ ካናዳ መፂኡ ሕጂ እውን ኣነ እውን መሪፀ ንካልኣይ ግዜ ክሰርሕ ዝደለኹ ምክንያት ኣብዚ ዘለኒ ተመክሮ ዓይነት ስቲል እቲ መሰረቱ መጀመርያ ኣየን ኢልና ህዝቢ ክስራዕ ኣለዎ፣ ህዝቢ ክጥርነፍ ኣለዎ፣ ህዝቢ ገንዘቡ ክእክብ ኣለዎ፣ ህዝቢ በብዓቕሙ ናብ ሓደ ክመፅእ ኣለዎ። ህዝቢ ናብ ሓደ እንድሕር መፂኡ ንምንታይ ዘይጥርነፍ ምክንያት እንድሕር ፈሊጡ ክጥርነፍ እዩ። እንድሕር ተጠርኒፉ ሓይሊ ክረክብ እዩ። ሓይሊ ተረኪቡ ከዓ ክእክብ እዩ። ድሕሪ ተኣኪቡ ከዓ ኢሳያስ ከልግስ። እዚ ካልእ ኣይኮነን። ብካልኣይ ደረጃ ከዓ እንታይ እዩ? እቲ ህዝቢ ንሕና ሲቪካሊ ናይ ኢሳያስ ምእላይ ዘይምእላይ ኣይኮነን ናትና። እቲ ን50 ዓመት ኢሳያስ ህዝቢ ኤርትራ እንዳታለለ ካብ 70ታት ጀሚሩ ስጋብ ሕጂ እንዳቐጠፈ ዝመልኦ ረሳሕ ኣተሓሳስባ ካብ ህዝቢ ኤርትራ ካብ ሓንጎል ኤርትራ ክሕደሓር ኣለዎ። ከምቲ እቲ ኣረጊት ዝብኢ ኣብ ጫካ ተሓቢኡ ጫካ ኣይኮንካን ተጉድል። እንታይ ደኣ ንዕኡ ፈሊኻ ካብቲ ጫካ ፈሊኻ ናይ ምውፃእ ጉዳይ እዩ። እቲ ምፍላይ ክበሃል ከሎ ከዓ እንታይ እዩ? ህዝብና ነቲ ናይ ኢሳያስ ኣካይዳ ተንኮል ድሕሪ ተረዲእዎ ካብ ኢሳያስ ከልግስ እዩ። ሕጂ እዚ ንሪኦ ዘለና ናይ ህዝባዊ ማሕበር ከዓ እዚ እዩ። ነዚ ስለ ዝኾነ ኢሳያስ እውን ዓቕሉ ተርእዩ ኣብ ማእሰርቲ ቅድሚ ሕጂ ገይርዎ ዘይፈልጥ ዓይኑ ዓሚቱ ኣብ ምእሳር በፂሑ ዘሎ። ስለዚ እንታይ እዩ ዘረድእ? እቲ ንሕና ዝገበርናዮ ይገብር ከም ዘሎ ኣብ ናትና ምውድዳር እቲ ሓንቲ ነገር ኣነ ብጣዕሚ ትገርመኒ ስኒ ብዛዕባ እዛ ኣውሊዕ ባንዴራ ስኒ ኢሳያስ ክኣቱ ከሎ ዘምፃ ባንዴራ ሽዓ ምስ ኣተወት ኣይወፀትን። ትማሊ ግን ኣብ ናይ ጥርኑፍ በዓል ወፀ። ግን እቲ ደላይ ፍትሒ ሒዝዎ ንክልቲአን ስለ ዝወፀ ነቲ ፖለቲካ መክሰብ ረኪብዎ ዘሎ ደላይ ፍትሒ ሒዝዎ መክሰብ ረኪብዎ ዘሎ ንሱ ፖለቲካ መክሰብ ንምርካብ እዩ። ስለዚ እዚ ኢና ክንርዳእ ዘለና። ስለዚ እቲ ናይ ደላይ ፍትሒ ክንደየናይ ሚኒንግ ከም ዘለዎ ትርጉም ከም ዘለዎ ካብ ሓደ ቦታ ነቒሉ ናብ ካልኣይ ቦታ ክበፅሕ ከም ዝኽእል ዘረዳእናሉ ኢና። ስለዚ ናብታ ሕቶኻ ክምለስ እንድሕር ኮይነ ደንጉኹም ዝብል ደኣ ድጋፍ ዝረኸብናሉ ኢቭን እቲ ድጋፍ ኮይኑ እውን እቶም ሰባት እውን ተወኪሎም ፈልጠካ ኩለን ቃልስን ኣብቲ ቃልስን ክገብራ እጃሞም ክገብራ ኣብ ዝገብራሉ ደረጃ ስለ ዘሎ እዩ። ስለዚ እዚ ይመስል ነቲ ናይ ከተማታት ዝነበሮ ጉዳይ ግን ሓደ ክንርዳእ ዘለና ንሕና ንሳትፋቱ ሪጃና ክንከይድ ከለና ሪጃና ናይ ገዛእ ርእሳ ኣለዋ፣ ሳትፋቱ ናይ ገዛእ ርእሳ ኣለዋ። ንሕና ከም ጎረባብቲ መጠን ኣካል ናይቲ ናይ ኣክል ካናዳ ኮይንና ኣብ ጎረባብትና ናይ ምትሕዝዛዝ ንምግባር እዩ። ምስ ካልኦት እውን ከምኡ ዓይነት ርክብ ኣለና። ኣብቲ ናይ ካናዳ ክመፅእ ከለኹ ኣነ ብናተይ ብግለይ ከድምዓሉ ዝኽእል ነገር ኣበይ እዩ? ኣነ ዋና ጸሓፊ ኮይነ ከድምዕ ኣይክእልን እየ። እቲ ከድምዓሉ ከዓ እምበር ክኽእል ዝኽእል ኣብቲ ናይ ሞቢላይዜሽን ብስምዒት ደረጃ እውን ንሱ እዩ። ብኸምኡ ዓይነት ኮይነ ከዓ ፍቓደኛ ኮይነ ኣብቲ ናይ ሞቢላይዜሽን ምስ ካልኦት ቆልዑና ወይ ከዓ መቃለስቲ ኣብኡ ዘለዉ ሰባት በዓል ብርሃን ካልኦት ካልኦት ኮይንና ኣቲና ኣለና። ሕጂ እውን ሕጂ ናትና ድሌትና እንታይ እዩ? እቲአን ከተማታት ብምሉአን ብግቡእ ዝኾነ ህዝባዊ ውክልና ሒዘን፣ ህዝቢ ብዝደልዮ ውክልና ሒዘን ነቲ ናይ ካናዳ ጽላል ዝግበር፣ ብግቡእ ተሳቲፈንኦ ናይ ኩለን ከተማ ዝሓዘ ጽላል ንክምስረት ድሌትና። ነዚ ንምግባር ከዓ እቲኣ ናይ ኦርጋናይዜሽን እቲ ዝዓበየ ጽልዋ ትፈጥር ስለ ዝኾነት ኣብኣ ንክነጥፍ ከዓ ይሰርሕ ኣሎ። ኦኬ፣ ቴንክ ዩ። ክቡራን ሰማዕትና፣ in 5 minutes I will give you a chance ናይ ሕቶን ርእይቶን። ኦልሞስት 1 ሰዓት ተዛሪብና ኣለና። ኦኬ፣ 5 ደቂቕ ዕረፍቲ ኢለ ነይረ እሞ ካብ ኣተኻ ኣብ ላይን ዘለኻ መን ክብል? ሃሎ፣ ኣብ ላይን ኣቲኻ ዘለኻ? ደበስ። ሰምዓካ ኣለኹን። ካብ ኣሜሪካ። መን ክብል? ኣርኣያ ደበሳይ። ሄይ፣ ፕሮፌሰር፣ ከመይ ኣለኻ? ደሓን፣ ደሓን፣ ከመይ ኣለኻ? ከመይ ኣለኻ? ጽቡቕ፣ ጽቡቕ። Go ahead, ፕሮፌሰር። ኢኮ ገብር ኣሎ ዶ? ደሓን እዩ። ንሰምዓካ ኣለና። ብኣኻ ሸነኽ እቲ ኢኮ ዝመጽእ ዘሎ ግን ደሓን ንሰምዖ ንኽእል ኢና። በቲ ብስልኪ እየ ዝሰምዖ ዝብል ዘለኹ፣ ኖ፣ ነዚ ኸውን። ዶክተር ኣርኣያ? ኦኬ። ኣብ ላይን ዘለኻ መን ክብል? ኣነ። ኣነ፣ እታ ድምፂ ዘካርያስ ትመስል ሓቀይ ደ? ዘካርያስ። ያ፣ እታ ድምፅኻ ሳይጥዕም። ከመይ ኣለኻ? ኣለና፣ ጽቡቕ ግርም። Go ahead እምበኣር። ኦኬ፣ ኣነ እኳ ብዙሕ ሕቶ የብለይን፣ ጥራይ ከተባብዖም እየ ዝደሊ፣ ዝቕጽልዎ። ጽቡቕ። ከም ሓበሬታ ግን፣ ኣብ ዝተፈላለየ ከተማታት እንዲ ዘሎ እቲ ህዝብና ሕጂ ብዝያዳ ግን እዚ ኣብ ኦንታርዮ፣ ብፍላይ ኣብ ጓልፍ ብብዝሒ፣ ብብዝሒ፣ ብብዝሒ መንእሰያት ኣብኡ እዩ ዝኣቱ ዘሎ። ዝያዳ ናይ ዕድል ናይ ስራሕ ስለ ዘለዎ እቲ ከባቢ። እወ። ከምኡውን ኣብ በዓል ኪችነር፣ ከምኡውን ኣብ ዝተፈላለየ ከባቢታት እዚ ብብዝሒ ኤርትራዊ ኣሎ። ብቁጽሪ ክትሪኦ ከለኻስ ናይ ብሓቂ ዘደንቕ ነገር እዩ። ኣነ ሕጂ ዝሓለፈ ግዜ ንግደት ነይረ ከይደ ነይረ፣ ብብዝሒ፣ ብብዝሒ ኣብኡ ኣሎ። ኦኬ። ሕጂ፣ ሓንሳእ እሞ ዘካርያስ፣ ሓንሳእ። እወ። ሕጂ ዘእተኹኻ ሰብ መን ኢኻ? ኣርኣያ ደበሳይ ግን። ኦኬ፣ ኣርኣያ ተጸበየኒ፣ ካልእ ሰብ ቅድሚኻ ኣትዩ ኣሎ ሕጂ። Go ahead ዘካርያስ። ሕጂ መብዛሕትኦም እዞም ሰባት እዚኣቶም ብግሊ ክትሪኦም ከለኻ ኣብ ደለይቲ ፍትሒ እዮም ኩሎም ዳርጋ ክትብል ትኽእል ኢኻ። ግን ኣብቲ ናይ ምጥርናፍ ይኹን ናይ ምእካብ ኩሎም ሓደስቲ ስለ ዝኾኑ ጸገማት ኣለዎም። ተራኺቦም ብሓባር ሓደ ንዖም ክውክል ዝኽእል ማሕበር ኣብ ምቋም ይኹን ዋላ ካልእ ዝተፈላለየ ነገራት። ሕጂ ምስዚኣቶም ርክብ ኣለኩም ዶ? ሓደ እንድሕሪ ዘይብልኩም ግን ብሓጺሩ እቶም ናይ ጋልፍ ኣብቲ ናይ ይኣክል ኣካል ከም ዘለዉ ኣነ እፈልጥ እየ። ኦኬ፣ ጽቡቕ። ሕራይ፣ ግርም። ሕጂ እንታይ እየ ክብል ደልየ፣ ካልእ፣ ኣብቲ ትገብርዎ ዘለኹም ኣኼባታት ገለ፣ እቶም ወከልቲ ክመጽኹም ከለዉ፣ ምኽንያቱ ኣብ ገለ ገለ ቦታ ብውልቆም ዝመጹ ሰባት ኣለዉ፣ ከይተወከሉ፣ ነዚኦም ብኸመይ ኣገባብ ክትርእይዎም ትኽእሉ? ምኽንያቱ ሕጂ እንታይ ኢና ንርኢ ዘለና? ብማዕረ እቲ ዝካየድ ዘሎ ቃልሲ ብማዕሪኡ ከኣ ህግደፍ ከኣኒ ነዚ ጉዳይ እዚ ንምብርዓን ይቃለስ ኣሎ። ብዙሓት ከም ደለይቲ ፍትሒ ተመሲሎም ኣብቲ ኣኼባታት እናኣተዉ ኣብ ዘየድሊ ርእሲ እናኣተዉ ነቲ ጉዳይ ናብ ካልእ ገጹ ከም ዘምርሕ ክገብርዎ ይፍትኑ ኣለዉ። ስለዚ እቶም ዝመጹኹም ኣካላት ብዕሊ ተወኪሎም ከም ዝኾኑ ከረጋግጹሉ ዝኽእሉ መንገዲ ኣለኩም ድዩ? ምኽንያቱ ቮለንተሪ ኢሎም ዝኸዱ ሰባት ኣብኣ ጠጠው ኣብላ። ዶክተር ሞገስ ብዛዕባ እዚኣ ክትብርሃ ትኽእል ዶ ወይስ ሞጎስ ኣለኻ ዲኻ? ኣነ ኣለኹ። መን ኢኻ ንስኻ ሞጎስ? ኣብርሃም እየ። ኣብርሃም እምበኣረይ ሞጎስ። ኦኬ፣ ሚዩት ገይርዋ ኣሎ። ኣብርሃም ነዚኣ ክትገልጻ ትኽእል ዶ? ኣነ እውን ክገልጻ ክእል እየ፣ ግን go ahead። እወ፣ ክገልጽ እኽእል እየ። ሓደ ብዛዕባ መብዛሕተን እተን 13 ከተማ ኣትየን ድየን ዘለዋ፣ ብዛዕባ ሕጂ ኪችነር ዝበሎ ረዳኢ ኣቦ ወንበር ዝመርሖ ማለት እዩ፣ ብምልኦም ኢቭን ከም ዝበዝሑ ቁጽሪ ኣትዮም ዘለዉ ክንሶም እዮም። ስጋብ ኣርባዕተ ሓሙሽተ ኣትዮም ኣለዉ። ብኣካል ንፋለጥ ኢና። ስለዚ ስኒ፣ ኣብቲ ናይ ኤንትሪ፣ ኣብቲ ናይ ምምጻእ ጉዳይ ክሳይ የለን፣ ብዙሕ ጸገም የለን። ኣነ እውን ኣብቲ ናይ ጎስጓስን ሓበሬታን ዘሎ ሓበሬታ ስለዚ እተን ማሕበራት ብሕጊ ዝወከልኦም ሰባት ብግቡእ ናብኡ ናይ ምምጻእ ሓላፍነት ስርሐይ ንሳ እያ። ሓንቲ ስራሕ ዘላትና ኣብዛ ሰለስተ ሰሙን ማለት እዩ። ምስ ኩሉ ብርሃን ኮይና ማለት እዩ። እቲ ብውልቂ ዝመጹ ሰባት ኣለዉ እንተለየ እንታይ ከም ዝገብሩ ዝብል እዩ። ልክዕ እዩ። እቲ ብውልቂ ዝመጹ ሰባት ኣጋጣሚ ምስቲ ናይ ፌስቲቫል ተተሓሓዘ ክህሉ ይኽእል እዩ። ክህሉ ይኽእል እዩ፣ ንፈልጥ ኢና ኸዓ። ግን እቲ ናይ ፌስቲቫል እሞ ክሰርሑ ተባሂሎም እዩ። ካልእ ግን ናብቲ ናይ ዝመጽእ ቀንዲ፣ እዚ ሕጂ እቲ ግዝያዊ ዝኾነ እንዲ ናይ ዘሎ፣ ኣብቲ ናይ ቀንዲ ግን ኩሉ ሰብ ክመጽእ እንተኾይኑ ወይ ብግዝያዊ ወይ ብቀዋማዊ ካብቲ መሰረታዊ ከተማ ውክልና ክረክብ ኣለዎ። ውክልና ብህዝቢ ስጋብ ዘይረኸበ ኣካል ናይቲ ጽላል ናይ ካናዳ ክኸውን ኣይክእልን። እዚ እቲ ሓደ ናትና ውሳነ። ስለዚ ኣብዚ ዘስግእ ነገር የብሉን። ንግዚኡ ክህሉ ይኽእል፣ ብተፈላለየ መገዲ ቅድሚ ሕጂ ብዝነበረ ንሕና ትራንዚሽን ታይም ኢና ዘለና። ካብቲ ናይ ዓሚ ናብቲ ናይ ኣክል መፂና። እቲ ናይ ኣክል እቲ ናይ ፌስቲቫል ጎኒ ጎኒ ከይድ ስለ ዘሎ ሰባት ኣብኡ ዋላ ከይተመፁ ከለዉ ኣብቲ ፈፃሚ ክሰርሑ ይኽእሉ እዮም። ግን ዝሰርሕዎ ዘሎ ስራሕ ብዙሕ ገዛ ክኸውን ኣይክእልን። ስለዚ ትራንዚሽን ታይም ምስ ሓለፈ ግን ብቐፃሊ ግን ኣካል ናይ ክኸውን እንተኮይኑ ብህዝቢ ተመሪፁ ክኸውን ኣለዎ። እዚ ሓውና ዝሓተቶ ዘስግእ የብሉን። Thank you። ኢልያ ከዓ ኣለኹ መፅእ ኢና። ኦኬ፣ thank you ዘካርያስ። ተመሊሳትልካ ዶ? ተመሊሳ ኣላ ኣላ። Alright, thank you። ዶክተር ኣርኣያ። ኣለኹም ኣብያኒ ነይራ እንዶ። ሓምሳ ኣነ እኳ እቲ ስመይ ሓዝክዎን ቅድም ክዛረብ ዝነበረ ቅድሚ ዝሕጂ ዘካርያስ ይበሃል። ቅድሚኻ እቲ ዝምልስ ዲኻ እቲ ሓታታይ? ሓታታይ እቲ ኣስተምህሮ ዝህብ ዝነበረ። ኣብርሃም ተኪኤ ይበሃል ካብ ማኒቶባ። ኦኬ ኣብርሃም፣ ኣነ ብሓቂ እቲ ዘቕርቦ ዝነበርካ ኣስተምህሮ ሲ ብጣዕሚ ኣገዳሲ እዩ። ነዚ ሕጂ ተላዒሉ ዘሎ ናይ ህዝባዊ ማዕበል ከዓ ናይዚ ኣክል ኣብ ሽቶ ንክወቅዕ ዘኽእል ኣገባብ ኣሰራርሓ ኢኹም ትኽተሉ ዘለኹም። ስለዚ ዓወት ይምነየልኩም። ግን ሓደ ሓደ ለበዋታት ከም ለበዋታት ኢለ ከተሓሳስበኩም ዝደሊ ሲ ሓደ ንኣብነት እዩ እዚ ነገር ምእንቲ ሽቶ ክወቅዕ እቲ ዋና ዕላማ ክንዝክሮ ዘለና መጨረሻ ሲ ንሕና በብከባቢና ከምቲ ትገብርዎ ዘለኹም ሕጂ ሰሚዐ ነይረ ኣብ ሳስካችዋን ዘለዉ፣ ኣብ ዊኒፔግ ዘለዉ፣ ኣብ ኤድመንተን፣ ኣብ ቫንኩቨር፣ ኣብ ካልእ ኮሚታት እናተወደብኩም ናሃትኩም ወከልቲ ክትመርፁ፣ እቲ ክትመርፁ ከለኹም of course ብሓቂ legitimate ምእንቲ ክኾኑ ንኩሉ ኣብ ከባቢኹም ዘለዉ ደላይ ፍትሒ ብዝከኣል መጠን ጎስጓስ ጌርኩም ኩሉ ሰብ ክፈለጥ ክኽእል ኣለዎ። እዚ ከዓ ብሕልፊ እዞም ትግርኛ ዘይዛረቡ ኤርትራውያን ሲ ከም ኤርትራውያን መጠን ኣብቲ ኣኼባታት ንክሳተፉ ዓብዪ ፃዕሪ ክትገብሩ ክትክእሉ ኣለኩም። እዚኣ ምስ ትገብሩ ኣብዚኣ ሓንቲ ነገር ከዓ ዘላ ብጣዕሚ ኣገዳሲት ናይ ፖለቲካ ውድባት ኣባላት ኣብቲ ዘለኹም ከባቢታት ክህልዉ ይኽእሉ እዮም። ንሳቶም እውን ከም ተራ ኤርትራዊ ናቶም ፖለቲካ ውድባት ወኪሎም ዘይኮነሲ ነፍሶም ወኪሎም ከም ማንም ኤርትራዊ ዝካፈልዎ፣ ከምኡ እውን ናይ በርጌሳውያን ማሕበራት ኣባላት ተልዮም ከም ኤርትራውያን መጠን ኣብቲ ዘለኹሞ ከባቢ ከም ማንም ኤርትራዊ ደላይ ፍትሒ ምሳኻትኩም ተሳቲፎም ክመርፁን ክምረፁን ዕድል ክትገብሩሎምን ፃዕሪ ክትገብሩሎምን እዚኣ ከብለኩም ዝደሊ። ሓደ ሓደ ዓንቀፍቲ ኣይጠፍኡን እንድዮም፣ ግን ነዚ ኩሉ ክንስዕሮ ክንክእል ኣለና። ምክንያቱም እዛ ሕጂ እዛ ዓባይ ዕድል ኣጋጢማትና ዘላ ከተምልጠና የብላን። እዛ ይኣክል ትበሃል ዘላ ከዓኒ ኣብ ሽቶኣ ክንወቅዕ ክትክእል ኣለዋ እሞ ሒዝኩሞ ዘለኹም ብጣዕሚ ንኸበረታትዕ ጥራሕ እየ እምበር ካልእ ሕቶ እውን የብለይን። ፅቡቕ። Thank you, thank you ዶክተር ኣርኣያ። ሶሻል ሚድያ ኣብ ላይን ዘለኻ መን ኢኻ? ናዚ ነው። ሓንሳእ እሞ ኣብ ላይን ኣቲኻ ዘለኻ መን ክብል? እወ መንግስተኣብ። መንግስተኣብ፣ መጀመርያ ዕድል ክንህቦም እሞ ነቶም ሰማዕቲ እቲ ትገብርዎ ዘለኹም ትዛረብዎ ዘለኹም ኮ ነቲ ህዝቢ እዩ። ስለዚ ካብ ህዝቢ ይዋሳእ ስለ ዘሎ፣ ዶክተር ዕድል ትበኒ ዲኻ? እወ of course። ኦኬ፣ ኣብ ላይን ሕጂ ደእተኹኻ መን ክብል? መዓሾ ናዚ። መዓሾ ክትፅበየኒ ኢኻ። ፕሮፌሰር መንግስተኣብ ቅድሜኻ ኣሎ። ፋይን። ኣብርሃም ዲኻ ሕጂ ነዚኣ ክትምልኣላ ደሊኻ? እወ ናይ ፕሮፌሰር ኣርኣያ። ኦኬ፣ ኣሕፅር ቢልካ እምበኣር ብዙሕ ሰብ ፅበ ስለ ዘሎ። ኣነ እንታይ ክብል ደልየ ስኒ፣ ኣነ ተዘይተጋገ ፕሮፌሰር ኣርኣያ ንሕና ኣብ ክስቶ ክነቕርብ ከለና ንሶም እውን ኣብ ሕድሪ ጀጋኑና መስለኒ ጋሻ ኮይኖም ዘቕረቡ ይመስለኒ። ኣነ ብሽሞም ስለ ዝፈልጥ እየ። ኣጋጣሚ ጌጋ ተዘይሃልኒ ተመሳሳላይ ዝኾነ ሓሳብ እዩ። ስለዚ እዚ ዝበልዎ ብምሉኡ ኢቭን ንሕና ስኒ ኣብ ካልእ ኣጋይሽ ኮይኖም ክመፁ ከለዉ ስኒ ብፍላይ ኣብ ናይ ኣክል ተኮይኑ ብጣዕሚ ኣቴንሽን ከምንዎ እዩ መጀመርያ ፕሮፌሰር ኣርኣያ። ስለዚ በዚ ጉዳይ እዚ ብዝተኸኣልና መጠን ኣብቲ ናይ ሞቢላይዜሽን ስለ ዘለና ኩለን ማሕበራት ግቡእ ክገብራ ከም ዘለወን ብካናዳ ደረጃ ይኹን ብታሕቲ ደረጃ እውን ክንሰርሓሉ ምዃንና ቃል ንኣቱ። ንምኽሮም ቃል ፅቡቕ እዩ። ዋላ እውን እቲ ዘቕረብዎ ቅድሚ ሕጂ እውን ሰሚዐዮ ኣለኹ ኩሉ። Thank you። ኦኬ፣ ሞጎስ፣ ብዛዕባ እዛ ናይ ስትራክቸራል ኣካይዳ ማለት እንታይ እዮም ክብሉ ፀኒሖም? ኣብኣ ክምልስ ሓዋይ። ሓንሳእ እሞ ስምዓኒ ሞጎስ። ፕሮፌሰር ኣርኣያ ዝብል ዘሎ ሲ ዋላ እውን እንተኾነ ብግሊ ኤርትራውያን ከም ምዃኖም መጠን ናይ ካልእ ፖለቲካ ፓርቲ ዕላማ ዘለዎም ብግሊ ከተሳትፎም ተትኽእሉስ ፅቡቕ ነይሩ እዩ ዝብል። እቲ ሕጊ ስትራክቸራል ንሕና ነውፅኦ ዘለና ባይቶ ንምኽታል ካብ ካናዳ ዋይድ እዚ ዶክተር ኣርኣያ ዝሓስቦ ሓሳባት ቅቡል ዶ ይመስለካ? እንታይ መስለካ፣ ምእንታን ንኣን ብውልቃዊ ርእይቶይ ከይህብ ኣብታ ድራፍት ስለ ዘለና ነታ ስትራክቸር ትምልከት ሕጂ እቶም ናይ ናታ ነስታስዮ ዝምልከት ቲም ኣለና። ንዓኣ ሕጂ እታ ሜሞራንደም ኦፍ ኣንደርስታንዲንግ፣ ንሰርሖ ስለ ዘለና እሞ ከዓ ጌና ፕሪማቹር ስለ ዘሎ ናብ ህዝቢ ክገልጾ ከጸግመኒ እዩ። ግን፣ እቲ ንሳ ምስ ተተርጎመት ክመጽእ እዩ ብሓጺሩ። ናብተን ከተማታት ክኸደን እዩ። እተን ከተማ፣ እቶም ዝተመረጹ ከተማታት ከኣኒ ነታ ሜሞራንደም ኦፍ ኣንደርስታንዲንግ ክፍርሙላ እዮም። ግርም። ሕጂ ንዓኣ ምስ ፈረሙ ኢና ሽዑ ኤግዛክትሊ እዝን እዝን እዩ ስትራክቸርና ክንብል እምበር፣ ሕጂ ናትና ርእይቶ ምእንታን ከይንህብ፣ ጌና እሳ ግን ቅድሚ እቲ ፈስቲቫል ክውዳእ፣ ኦልሬዲ ኦኬ። ኮይኑ እቲ ወፂኡ ኣሎ ናብቶም ቲም። እቶም ቲማት ኣብዘን ክልተ መዓልቲ፣ ርእይቶኦም ሂቦም ነተን ከተማታት ኣዛትዮም ክመልሱልና ተስፋ ንገብር። Thank you. All right. Thank you. Professor Mengisab, go ahead. ሰላም፣ ንኩልኻትኩም። ብጣዕሚ ጽቡቕ ትሕዝቶ እዩ ወይ ጽቡቕ ኢኒሽቲቭ እዩ። ግን ሰለስተ ስቕ ኢለ ምናልባት ተዛሪብኩምለን ክትኮኑ ትኽእሉ፣ ግን፣ ክጠቕሰልኩም። ቁጽሪ ሓደ፣ እቲ ናይ ምስ ኣብ ከባቢኹም ዘሎ ናይ ካልእ ኮሚኒቲ ማለት እዩ፣ ካናዳውያን ዋላ ኣብ ኩሉ ኣብቲ በዓል ማኒቶባ፣ ካልጋሪ፣ ሳስካችዋን ኤትሰትራ። ሕጂ፣ ንዕኡ፣ ጽቡቕ መንገዲ ፈጢርኩም ነቲ ህዝቢ፣ ትራኸብሉ፣ እቲ ህዝቢ እውን ኣዌርነስ ኣፍልጦ ንክህልዎ ትገብርዎ ኢኒሽቲቭ ወይ ምንቅስቃስ ኣዝዩ ኣድላይ ስለ ዝኾነ ኣብዚ ክትደፍኡሉ፣ ላቦወኩም። ምኽንያቱ ንሕና እንታይ እዩ ዝመስለና፣ እቶም ደቂ ሃገር ጥራይ ኣጸቢቕና ስለ ዝተበደልና ንሕና ጥራይ፣ ከምዚ ንሕና ከምኡ ተተረዳእና እቲ ካልእ እውን ይመስለና፣ ግን እቲ ካልእ ኣፍልጦ የድልዮ እዩ እሞ ኣብዚ ጎስጓስ ጽቡቕ ጌርኩም ኦርጋናይዝድ ብዝኾነ መንገዲ ብተወደበ መንገዲ ጌርኩም እንተ ደኣ እዚ ኣውትሪች ዝበሃል ናብቲ ኮሚኒቲ ተቓኹም ዘሎ ዝያዳ ክትደፍኡሉ። ካልኣይቲ እዚኣ ኒዮ ከይከድካ ከለኻ፣ Finan, she already answered it in English, and outreaching or also inviting non-Eritrean people ክትብል ከላ፣ it's the same thing what you mentioned to outreach any other communities to create awareness about our cause. But one thing you have to remember, Professor, we are only just 1 month of old. Yeah. That since we moved, it has to be slowly and gradually we're gonna reach in that level. Okay, okay, go ahead, Professor ተኻላይ። ካልኣይቲ ድማ ንኣሽቱ ስለ ዝኾንኩም ንስኻትኩም ዝያዳ ምስቶም ጓ፣ ምስኦም ኣይተሓውሰኒ፣ ምስኦም ኣናእሽቱ ተሓውሰኒ። ንስኻ እውን ክልተ ነገር እንዲ ዘሎ ሪእኻ፣ ፊዚካል ያንግነስ፣ ሳይኮሎጂካል ያንግነስ ዝበሃል ኣሎ። ስለዚ ኣብ ሳይኮሎጂካል ያንግ ማለት እዩ፣ ብጣዕሚ ንጡፍ ስለ ዝኾንካ ማለት እዩ። ስለዚ Thank you. ምስኦም ሕውሰካ ኣለኹ። ኦኬ። ሕጂ እንታይ መስለካ፣ እቶም ናእሽቱ ብፍላይ ኣይተሓዙለይ፣ ኣብ መንጎ እዞም ወለዲ ከማና ዕብይ ዝበሉ፣ ኣብ መንጎ እቶም ናእሽቱን ናይ ብብዙሕ ሸነኻት ክርአ ዝኽእል ኣፈላላይ ስለ ዘሎ፣ ንኣብነት ንሕና ሕጂ ብጥብብ ዝበለ ነገር ንሪኦ ንኸውን፣ እቲ ሃገራውነት ንስኻትኩም ግን ብዝያዳ ነቲ ናይ 21st century ኣተሓሳስባ ስለ ትርእይዎ፣ ነቶም ከማኹም ዝኣምሰሉ ንኣሽቱ ኣውትሪች ትገብርሉ፣ ትረኽብሉ መንገዲ፣ ትጉስጉስሉ መንገዲ ኢኒሽቲቭ እንተገበርኩም ከዓ እዚኣ ጽብቕቲ እያ። ምናልባት ትገብሩ ተለኹም ኣብ ቦትኡ ኣሎ፣ ግን ከም ምትሕስሳብ እዩ። They are doing, they are doing. One of them, she is here with us, Finan, educate, 34 years of age, ካብ ኣልበርታ ተላዒላ ሶሻል ሚድያ ኣውትሪች ትገብር ዘላ ንመንእሰያት ናታ እወ። ዓድና። ኦኬ። ንሳ ልክም ኣቢለ ሳልሰይቲ እቲ በቲ ሶሻል ሚድያ ኮነ ወላ ብካልእ ኣውትሪች ኣብ ዝግበረሉ ግዜ፣ ኢኒሽቲቭ ከድልየኩም እዩ። ፕሮጀክት መሳሊ፣ ገለ መሳሊ ዓይነት ምሻሎ ነቲ ህዝቢ ትእክብሉ ወይ ኣስተምህሮ ድዩ ፕሮጀክትታት ምሻሎ ነቲ ኮሚኒቲ፣ ናሮወር ኢሰንስ ኤንድ ብሮደር ኢሰንስ ብክልቲኡ ትራኸብሉ መንገዲ ምእንቲ ክጠቕመኩም ካ ኢኒሽቲቭስ፣ ፕሮጀክትስ፣ ዳሕራይ እዚ ምስ ብዙሕ፣ ፓብሊክ ኤንድ ጋቨርንመንታል ኤንድ ኣዘር፣ ኢንስቲቱሽናል ካፓሲቲ ከራኽበኩም ስለ ዝኽእል እዚኣ ከዓ ሓደራ ወዲእ ኣለኹ። I think you, it's a good advice Okay. and, ስሳይ ክገብረሉ ምናልባት ሃይላይት ክገብር ኣብተን ኦኬ፣ ኣሕፂር ቢልካ እምበኣር፣ ምኽንያቱ ወይ ኣቢለ ብጣዕሚ ሓፂር። እዘን ኩለን ተዛሪብወን ዘሎ ሓንሳእ፣ እዘን ኩለን ተዛሪብወን ዘሎ፣ እዘን ኩለን ትገብርወን ዘሎ ምኹም። ነዚኣ ሓፃር መብርሂ ጌርካ ክትቐርባ ተዘይሓስ ፋይን። But ያ፣ ያ፣ ብጣዕሚ ሓፂር እዩ፣ ብጣዕሚ ሓፂር እዩ ናብ ዝሓወይ። ኦኬ። እተን ርእይቶ ቅቡላት፣ ግን ካብኣ ከለኹ ንሓበሬታ ኣብታ ምናልባት ጌና ከይወሰኒ ካብ ዝዘርቦ ከዓ እንዳተሰከፍኩ እንታይ እዩ ቴክኒካል ቲምስ ክህልወና እዩ። ሕጂ ኖት ነሰሰርሊ ካብ ሓንቲ ከተማ፣ ንኣብነት ቶሮንቶ ዝበዝሑ ቴክኒካል ቲምስ እንተልዩ፣ ምክንያቱ ፕሮፌሽናል ቦዲ ክቀውም ስለ ዘለዎ፣ እተን ቴክኒካል ቲምስ ነቲ ዝድለ ነቲ ንደልዮ ባይቶ ክሬሽን እዚ፣ ባዕሉ ክሕግዞ እዩ። ስለዚ በዚኣ ክዓፅዋ። Thank you. Right. Thank you, Professor Maasho. Go ahead. ዋ፣ thank you ናዝ። ብቐዳምነት፣ ፍናን ጓልና፣ ምስ በዓል ዶኳትር ገጢማ ንመጀመርያ ግዜ ኣብ እዚ ከምዚ ዓይነት ሾው መፅያ ምብርካታ፣ I'm proud of you። ኣጆኺ እዛ ጓለይ። Thank you. ኣንበሳ እያ፣ ኣንበሳ ብሓፂሩ። She will be more than ኣንበሳ። ልዕሊ ኣንበሳ ካልእ ጥራሕ እንታይ ግዜ እዩ? ንሃቦም። ኦኬ። ሓንቲ ኣገዳሲት ነጥቢ፣ ፍናን ኣልዒላ። ምናልባት፣ እቶም ካልኦት ፎካስ ዝገበሩላ ኣይመሰለኒ። ኣብ ነንነብረሉ ከተማ ስጋብ ሕጂ ኣብ ይኣክል ሪዕሙ ዘሎ more than 5% ኣይከውንን እዩ። ማክሲማም 5% እዩ። እቲ 95% 5% ዋላ ደሓን ናይ ህግደፍ ደጋፊ እንተኢልናዮ፣ 90% ሳይለንት ማጆሪቲ። ነዚ ሳይለንት ማጆሪቲ ናብ ይኣክል ንምምፅኡ፣ ንምስሓቡ ዝዓበየ ጎስጓስና ስራሕ ናይ ከተማ ክኸውን ክንዲ ዝግብኦ፣ እዚ ብተበግሶ ናይ ማኒቶባ ዝተገብረ ንሳስካቱንን ሪጃይናን፣ ዋይር ንሳስካቱንን ሪጃይናን፣ ኦረዲ፣ ተበግሶ ወኒነን ኣብ ምስራሕ እንከለዋስ፣ ካብ ኤድመንተን ዶ ሽማግለ ትኺዶም፣ ካብ ዊኒፔግ ዶ ሽማግለ ትኺዶም፣ ላዕልን ታሕትን ካልእ ፖለቲካል ኮኖቴሽን ዘለዎ ኮይኑ ስለ ዘስምዕ፣ ከተማታትና ኣብ በቦትአን ኮይነን፣ እዚ ራድዮ 5 ዓመት ኢና ካብ ንጉስጉሰሉ ከተማታት ካብ ንለዓዓል፣ ይለዓዓል ከዓ ጀሚሩ ኣሎ ብሰንኪ እዚ ናይ ይኣክል። ስለዚ እተን ከተማታት ቀንዲ ፎካሰን ኣብ መንሽሙ ዘይከውን፣ ኣብ ከከተመን፣ ነቲ ከተመአን ጥራሕ ዘይዓማ። በርከ ንርኢ ኣለና፣ ገለ ሰብ ቶሮንቶ ከይዱ ከለዓዕል ይደሊ፣ እቲ ሓደ ናብ ካልእ ከይዱ ከለዓዕል ይደሊ። ኩሉ ፃዕርና ስኒ ከተማታትና ዘሎ ሳይለንት ማጆሪቲ ካብ ህግደፍ ጥራሕ ኢዱ ምትሓዝ ዘይከውን፣ ፎካስ ከማኡ ዘይከውን። ካልኣይ፣ ዝኾነ ጉጅለ እዚ ናይ ይኣክል ሙቭመንት ክውጅሆ ኣይድለ፣ ከምኡ ወስታታት ይዕዘብ ስለ ዘለኹ። ከተማታትና ሓራ ካብ ተውጂህ ናይ ውድባት፣ ሓራ ካብ ሓንቲ ሲቪክ ሶሳይቲ፣ ሓራ ካብ ሓንቲ ጉጅለ። እታ ጉጅለ ሃይማኖታዊት ክትከውን ትኽእል፣ ፖለቲካዊት ክትከውን ትኽእል፣ ኣውራጃዊት ክትከውን ትኽእል። ሓራ ክኸውን ኣለወን እዘን ከተማታትና። ምሁራትና ድማ፣ ሕጂ እዚ ዶክተር መንግስተኣብ፣ ሰለስቲኡ ነጥቢ ዘምፅኦ ብጣዕሚ ፅቡቕ እዩ። ኣነ ርኢ ኣለኹ ኣብ መንእሰያትና ብፍላይ ፖለቲካዊ ዕጥቂ ገና ኣይዓጠቑን ኣለዉ ኮይኑ ይስምዓኒ። ፖለቲካዊ ዕጥቂ ካብ ምኩራትናን ካብ ምሁራትናን ክዳለወሎም ኣለዎ፣ ክቐርብ ኣለዎ። ዕማምና ኣብኡ ይኹን። ነተን ከተማታት ዘሎ መንእሰያና ፖለቲካዊ ዕጥቂ ጎዲልዎ ከም ዘሎ ፈሊጥና ከነብል ኣለና። ተደየለ ኦኬ። ከተማታት ገሊኡ ብውድባት፣ ኣባላት ውድባት እዩ ጎስጊሱን ኣቒሙን። እቶም ኣባላት ውድባት ከማኡ ከም ዝግበርዎም ኢሉ ተውጂህ ይበጽሕ ሓደ ብገለ መፅዩ። እዚ ፕሊዝ መዓሾ ካብዚአን ከተማታትና ኢድና ነውፅእ። እዞም መዓሾ ገለ ሰጊርካ ገለ ኢኻ ትኸይድ ዘለኻ። ኣብዚ ከም ውድበ ዘቋቋመ ሰብ የለን። ናይ ይኣክል ዝኾነ ኮይኑ ሞጎስ ክበካ እያ ክምልሰልካ። ኖ፣ ኖ፣ ጽናሕታ ኖ፣ ኖ፣ ፓራፍሬ ክውዳእ እየ ደልየ ዘለኹ። ታኪ ናይ ይወፅእ፣ ይወፅእ። ኣብዚ እንድየ ዝሰምዕ ኦኬ። ዘለኹ፣ ኣብዚ እንድየ ዝሰምዕ ዘለኹ ሕጂ፣ ካልእ ድማኒ፣ ብመሰረቱ፣ ንሕና ከነተኩረሉ ዘለና እቲ ከተማታትና ከምዚ ዶክተር መንግስተኣብ ዝበሎ ፕሮጀክትስ ኣለና። ንኣብነት ኣብ ካልጋሪ ምናልባት፣ እዛ ጓለይ ደንጉያ መንሽን ክትገብሮ ትኽእል እምበሪ ናይ ሙዚቃ ባንድ ከይተረፈ ነቲ ከተማ ንምልዕዓል ሞቢላይዝ ንምግባር ጉጅለ ናይ ባንድ ንገብር። ኣብኡ ድማኒ ካልእ ናይ ምንቕቓሕ፣ ጽሑፋት ድማ ይቐርብ፣ እቲ መንእሰያትና ድማ ይዕጠቖ። ኣብዚ ኢታት ነነተኩር እምበሪ፣ እንተ ደየገ ሕማሕጥናዮ እዩ ዝብል ዘለኹ። ኦኬ፣ ዶክተር ሞጎስ ኦኬ። ተረዲእካ ተኾይኑ። ኖ፣ ኖ፣ ኣነ ተቐቢለ ኣብዚኣ ኣለኹ። ክምልስ ኣለኒ። ሓንሳእ ጫው ጫው ኣይንበል፣ ሓንሳእ ንሞጎስ ዕድል እህቦ ኣለኹ። ኣብ ከከተማና ዘይንገብሮ ናይ ይኣክል ስለምንታይ እዮም ካብ ሬጃይና፣ ካብ ማኒቶባ ተላዒሎም ንሬጃይናን እንታይ ሽሙ ዝኸዱ በዓለን ናታተን እንታይ ሽሙ ዘይገብራ፣ እታ ኮንክሉዥን ኦልሬዲ ተበጊሰን ከለዋ። ደሓን፣ ኣነ ንመኒሽም እንደ ዘብርሃሉ ዘለኹ ኣንሰር ንኽብ ክላሪፊኬሽን ዝገብሩ ዘለኹ። ሕጂ go ahead፣ ሞጎስ፣ ካብዚአን ተላዒልካ ሕፅር ዝበለ መልሲ። እታ መዓሹ ዝለዓለን ሕቶታት ኣዝየን ኣገደስቲ ቅቡላት እየን። ሕጂ ኣቐዲሐ ኢለ ስለ ዝመጻኹ፣ እታ ንምንታይ ካብ ቦትኦም ተበጊሶም ናብ ካልእ ይለዓዓሉ ኣለዉ፣ ኣብ ኣሙን ክምሳ ግን፣ እንታይ እዩ ኢንካሬጅ ክትገብሮም፣ ሞቲቬት ክትገብሮም፣ ሕማቕ ኣይኮነን ንብል። እዛ ድበልካያ ግን መዓሾ እታ፣ ብፍላይ እታ ፕሮጀክት ኢኒሽቲቭ ትብል ዓንተወይ ክምልስ ከለኹ እንታይ ኢለ፣ ኣብቲ ሜሞራንደም ኦፍ ኣንደርስታንዲንግ። ሕጂ ሓደ ኣብቲ እስኹም ጎቢዝኩም ዓቢኹም ተኒዕኹም ኣለኹም። We are really proud of you፣ ካልጋሪ። እተን ካልኦት ከዓ፣ ዓንከይከይ ንብል ዘለና ከተማታት ከዓ ስለ ዘለና፣ እቲ ደረጃ ዕቤት ሓደ ከም ዘይኮነ ኣብ ግምት ከእቱ ሰማዒ ይፈቱ። ነዚ ስለ ዝተረዳእና ሕጂ እቶም ኣብቲ ታስክ ፎርስ ዘለና፣ ከም ዝጠቐስኮ ሜሞራንደም ኦፍ ኣንደርስታንዲንግ እንታይ እዩ ዕማምና፣ እንታይ ማንዴትና ክኸውን ዝብል ነዕብዮ ንሰርሓሉ ኣለና። ሕጂ ነፍሲ ወከፍ ተርምስ ኦፍ ሪፈረንስ ክህልዎ እዩ፣ መወከሲ ማለት እዩ። ስለዚ የስ፣ እሱ ዋጋ ዕዳጋ ዲኣቱ ከተማኣ፣ ማለት ዘሎ ኢኒሽቲቭ ተወሲዱ ክጎሳጎስ ኣብ ሓደ ክመጽእ ኣገዳሲ እዩ። እቲ ዝበልክዎ ዓንተወይ እውን ክደግሞ እየ። እቲ ቴክኒካል ቲምስ በብነፍሲ ወከፍ እውን ክህልዎ ምዃኑ እዩ። ቴክኒካል ቲምስ ሕጂ እንታይ እዩ? ኣብነት ከምዚ ዓንተወይ ይጠቕም ሞንትሪያል ሕጂ ተደይብልና እኹላት ቴክኒካል ካብ ቶሮንቶ ኣውትሶርስ ክንገብሮም ንኽእል ኢና ክሕግዙና ኣብ ሓደ ፕሮጀክት። ሕጂ እተን ቴክኒካል ቲምስ በብዓውዱ፣ ተጠራኒፉ ሲ፣ ክታይ ክገብር እዩ፣ ማለት ሳፖርት ክገባበር እዩ። ፕሮጀክት ድዩ፣ ኢኒሽቲቭ ድዩ፣ ዝተፈላለዩ ጉዳያት ማለት እዩ። ስለዚ ሕጂ እንታይ እዩ እቲ ንኸዶ ዘለና፣ እንታይ ኢና ዘለና፣ መድረኽ ብመድረኽ ኢና። ሕጂ ኣብዚ ሰዓት እዚ፣ ካብ ኣዌርነስ ወፂና ናብ ሞቢላይዜሽን ኢና። ሕጂ ኣብቲ ሞቢላይዝ ብዝተፈላለየ መልክዑ ክንገብሮ ንኽእል ኢና። ሕጂ እቲ ሓንቲ ከተማ ንኣብነት፣ ዝተጠቐሳ እዩ ኣብርሃም፣ ዊኒፔግ ነዊሕ ዓመት ገይሮም ኦርጋናይዝድ ዝኾነ ስትራክቸር ኣለዎም። ሕጂ እሶም ጎስጓስ ኣይከድልዮም እዩ። ጎስጓስ ሓሊፎም ኣብ ኦርጋናይዝድ ኮይኖም ኣለዉ። ካብኡ ናብ ኣክሽን እዮም ዝኣትዉ ዘለዉ። ነቲ ናብ ኣክሽን ዘይኣተዋ ሕጂ፣ እንታይ ረብሓታቱ? ግበራ ኣይትግበራ ንዐን ዲ ክምልከት ኢልካ ኣብ ኣስተምህሮ ምልቕቓሕ፣ ነቲ ዘለካ ኢምፓወርመንት ይሕይለካ እዩ። ምክንያቱ ካብቲ ሓደ ፋክተር ንሓስቦ ከዓ እንታይ እዩ? እቲ መንእሰያት እናመፃና ንከይድ፣ ነቶም ካባና ዝነኣሱ ከዓ ኢምፓወርመንት እዩ። ሕጂ ኣብቲ ከባቢ ኢምፓወር ክትገብሮ ከለኻ፣ ዝያዳ ሓበሬታታት ደኣ እምበር፣ ንዐአን እዩ ክግደፍ ነቲ ከተማ። ሕጂ ናኸድካ ኢንካሬጅ ትገብሮም። ኣነ ኦኬ። ኢንፎርሜሽን ኣሎ። ንኣብነት ኣብ ስምዖ ኣሎ እንታይ ኢለ ነዚ ዝኣክል እቲ መንፈስ ንዓሾ፣ መሊሰልካ ክኸውን ተስፋ ኣለኒ። ኣብ ትፈልጡ ኮይኑ ኣብርሃም ክትምላእ ኣላ፣ ኣብ ናይ ጎስጓስ ስለ ዘለኻ፣ ንስኻ እውን እዋ። ሳስካችዋን ሬጃይና ኸድካ ዝነበርካ፣ go ahead። ኦኬ፣ መዓሾ ሓውና፣ ዝበልካዮ ስጋኣካ ይርድኣና እንዲ፣ ቅድሚ ሕጂ ን27 ዓመት ዘድከመ ኣተሓሳስባ እንዲኻ ስጋኣት ሃልዩካ ዝዛረብ። ያ። ብመጀመርያ ሓደ ነገር ትርድኦ ዘለካ፣ ንሕና ቅድሚ ምኻድና እቲ ናይ ሬጃይና ናይ ሳስካቱን ማሕበር ተመስሪቱ ተመሪጹ ተወዲኡ እዩ ነይሩ። ግን ያ። እቲ ህዝቢ ነቲ ተመሪጹ ዝነበረ ኣካል ብዛዕባ ናይ ኣክል ትርጉም ኣብ ዝተፈላለየ መገዲ ሓቶ ስለ ዝነበረ ንሳቶም ርክብ ዝገበሩ እውን ምስ ዊኒፔግ ጥራይ እውን ኣይነበረን። ምስ ኤድመንተን ርክብ ገይሮም፣ ምሳና ርክብ ገይሮም። እስከ ሓደ ሰብ ካብ ኤድመንተን ለኣኹልና፣ ሓደ ሰብ ከዓ ካብ ዊኒፔግ ለኣኹልና እሞ እስከ ነዚ ሓበሬታ ዝግጅት ተገይሩ ዝበሃል ኮይኑ ማለት እዩ። ኣብቲ ሰዓት እቲ ኤድመንተን ድዮም ካልጋሪ ኣይኮነን፣ ኣይዶንት ኖው፣ ኣይፈልጥን እየ። እቲ ተጋጊ ካብ ክልቲአን ሓሊአን ከተማ እየን። ሽዑ መዓልቲ 15 ኣኼባ ስለ ዝነበረ ክተርፍ ክኢሉ ኣነ ምስ ካልኣየ ከይድና ነቲ ጉዳይ ኣቕሪብናዮ። እቲ ዘቕረብናዮ ብዛዕባ እታ ናይ ይኣክል ዝኾነት ኣጀንዳ ኣብታ ቪድዮ እውን ዘላ እያ። ካልእ ዘረባ ኣይነበረትን። ሕቶ መልሲ ነይሩ፣ ብኡ መሰረት ከዓ ኣፍታይ። ስለዚ ሓደ ኩለን ማሕበራት ኣውቶኖመስ እየን፣ ኩልና ብባህሪ ከዓ ክስታይ። እንድሕር እዚ ትብሎ ዘለኻ ፀገም ዝፈጥር ኮይኑ ከዓ ስኒ ዋይ ኖት ደኣ እሞ ኣብ ካናዳ ናይ ኦርጋናይዜሽን ኣፌርስ ኮይኑ እንዳሰርሐ ከለኹ ስኒ ርክብ ይገብር እንደ ዘለኹ ደኣ እንተኮይኑ ደኣ ኣፍሪቅ ዘይገብር። ስለዚ እንታይ ይመስለካ? ድምፂ እስኪ ንስኻ ብኣኻ ዘሎ ዩናይት ኮይንካ ከዓ ኣይኽእላ፣ ተተሓጋገዝ ትኽእል ኢኻ። ንስኻ እውን ክትሕግዘና ትኽእል ኢኻ፣ ንዓና ዘይትሕግዘና ምክንያት የብልካን። ግን ኣብቲ ናይ ይኣክል ስምዒት መርኩስ ዝገበረ እዩ። ካልእ ግን በጋጣሚ ኣነ ኣባል ናይ ማንም፣ ብጀካ ናይ ይኣክል ኣባል ናይ ማንም ውድብ ኣይኮንኩን፣ ከይንውን ኣይፈልጥን እየ። ክኸውን ከዓ ስለ ዘይደሊ እየ። እቲ ናይ ይኣክል ግን ከኺደና ዝበሃል እዚ እዩ ዘሎ። ካልእ ግን ካብቲ ቪድዮ ዘሎ ርኢኻ ናይ ገዛእ ርእስኻ ጃጅመንት ክትህብ ትኽእል ኢኻ። ስግኣት ኣለካ ክህልወካ ክእል እዩ፣ ቅድሚ ሕጂ ተመክሮ ክህልወካ ክእል እዩ። ንሕና ግን ኣብ ከምኡ ነገር የለና። ብሕጂ እውን ክቕጽል እዩ። ሓገዝ ክንደሊ ከለና ንካልጋሪ ክንሓተኩም ኢና። ሓገዝ ክንደሊ ከለና ንቶሮንቶ ክንሓትት ኢና። ሓገዝ ድሕር ደሊና ንሕና ንቫንኮቨር ክንሓትት ኢና። ሓገዝ ከዓ ክንህብ ኢና። እቲ መሰረት ግን እቲ ናይ ኣክል መሰረት እዩ። እቲ ዓላማ ከ ሓደ ስለ ዝኾነ እዩ። ናይ ሓደ ውድብ ንላዕሊ ንምውፃእ ኣይኮነን፣ ናይ ሓደ ውድብ ንታሕቲ ንምውፃእ ኣይኮነን። ቴንክ ዩ መዓሾ። Thank you. Hopefully, መዓሾ ያ፣ ተረዲኡ ብጣዕሚ ተመሊሱ ጽቡቅ ክኸውን። መልሲ እንዲዮም መሊሶም። I think ትከርሰ ነገር ሒዝና ያለና፣ ምትሕግጋዝ ክህልወና እዩ። ይሓትት እውን ኣለኹ ኣነ። ዕጥቂ ናይ ፖለቲካ ስለ ዘይብሉ እዚ መንእሰይቲ ከነዕጥቆ ኣለና እንድሕር ብል ኣለኹ፣ ናይ ምኩራት ተሳትፎ ከድሊ እዩ፣ ናይ ምሁራት ተሳትፎ ከድሊ ማለት እዩ። እዚ ንሰማማዕ ኣለና። We are in the same page ኣብዚ። ነቲ ስክፍታይ እውን ተረዲእካ ኣሎ። Thank you very much. ሕጂ ኦኬ። ትከርሰ ነገር ንዘምፃኒ ንኣብነት ቶሮንቶ about 20,000 people ኤርትራውን ዘለዎ ቶሮንቶን ከባቢኡን ስጋድ ሕጂ ናይ ይኣክል ብህዝቢ ዝተመረፀት ሽማግለ የላን። ኣጉየካ እንዲ እዚ? Do you think ሕጂ ንሕና ካብዚ ኸይድና ሲ እዚ ቶሮንቶ ዘሎ፣ ህዝብስ፣ ተለዓል ክንብሎ ንኽእል? ኖ፣ ይሰምዑና ኣለዉ ብራድዮ፣ ይሰምዑና ኣለዉ ኣብ ፌስቡክ፣ ይሰምዑና ኣለዉ ብቴሌቪዥን። ሕጂ እቲ ነገር እንዳፀፈፈ ክኸደልና መኣታን ንሕና እተን ከተማታት በቲ ሳይለንት ማጆሪቲ ንኣብነት ኣብ ካልጋሪ ዘይተኣደነ ቁፅሪ ናይ ፔንቴኮስታል መፂና ሳይለንት ዝነበረ ትማሊ ዘይተኣደነ ቁፅሪ ካቶሊክ ቸርች ዝመላለስ መፂና። ኣብ ቶሮንቶ ይኹን ኣብተን ካልኦት ከተማታት ከምዚ ዓይነት ሳይለንት ዘሎ ክመፅእ መኣታን ብዝተኻእለ መጠን ከምዞም መንእሰያት ሕጂ ንሪኦም ዘለና ከምዚ ናይ ኣብርሃም የሽሙ ሓቂ ናይ ብራንደን ኣዋ። ዝዛረብ ኣብርሃም። ሳይሆን ከም በዓል ፌቨንን ንቅድሚት እንዳምፃና እቲ ዝጎደሎም ፍናን እንዳመላእና። ማለት ካ ዲኻ? ፌቨን ካበይ ኣምፂኻ? ሽም ናይ ጓልካ ከይትኸውን ፍናን፣ ፌቨን። ፍናን ክብል እየ ፍናን፣ ዘገም ፍናን ዝብል ኣሎ። ጓለይ። ሽም ናይ ጓልካ። ከማኻ ኮይነ ኣለኹ ሕጂ ስም። So፣ እንታይ ንደሊ ኣለና? የለን። እቲ ዝደናጎ ዘሎ ኤርያ ከማን ኣብዚ ኢታት እዩ ማለት እዩ። ረዲኻ ኣለኻ? ሕጂ እቲ ሳይለንት፣ እቲ፣ ክመፅእ ዘለዎ ይኣክል ክብል ዘለዎ ሕጂ እቶም ዕድሜና ሙሉእ ይኣክል ዝበልና፣ ኣይኮናን ሕጂ ንኣክል ዝብል ዘለና። ኖ፣ እቲ ሳይለንት ፀኒሑ፣ እቲ ምስቲ መንግስቲ ክደናገ ዝፀንሐ ንዕኡ ንምልዕዓል ይኹን ዓቕምናን፣ ጉልበትናን እየ ክብል ዘድኣ Very good. ዘደይ እቲ ምሕግጋዝ ግን for sure ክሳብ ዓወት ንተሓጋገዝ። Thank you. That's a good outreach ማለት እዩ። ነዚኣ Well said. ቀዳመይቲ ሃሎ? ወፃ ኣለኹ በቃ። ያ። ትወፃ ኣለኻ? መን ኢኻ? መዓሸ። ኦ፣ ኦኬ፣ ያ፣ Thank you፣ thank you። ባዕለይ እንደ ማዕፆ ዘውፃእካ ዳ መዓሸ። Thank you. 88.1 ድምፂ ኤርትራ ሃሊፋክስ ካናዳ። ቃለ መጠይቕ ምስ ምሁራት መንእሰያት ኣብርሃም ተኪኤ፣ ሞጎስ ያዕቆብ፣ ፍናን ሃብተ ገብረ ሚካኤል፣ ጥዑም ምዝገ ሃብተ ዮሃንስ ኢና ነካይድ ዘለና። For the time being, in 5 minutes, I'll be back and we go to the second phase of the question. 88.1 FM, CKD, Voice of Eritrea. The host is Naz. We are discussing about Canada-wide enough movement with Doctor Mogos, Abraham Tekie, Finan Habte Mikael, and Tu'um Izgi Tesfa Yohannes. I was saying I'm gonna take any call, but okay, go ahead, the last person. Go ahead, መን ክብል? All right, thank you, ናዝ ከማል። Oh, ከማል፣ ከመይ ኢላ? መርሓባ፣ ሰላም ንኹሉ።